ክፍልታት ጸሎት ማማ ጽጌረዳ። ስማዕ ዶ ኣለኹ? እወ፣ ትስምዒ ኣለኺ። ኣይተብልና ኣላ ኣቦና። ካልኣይ ጽውዕዋ እስኪ። ማማ ጽጌረዳ ትሰምዓና ኣለኺ? ሕራይ፣ ዓለም። ኣቤት ኣለኹ፣ ሕራይ። ክፍልታት ጸሎት። እሺ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመ ኮኒነ ንፍርዲ ብቑዕ ስለ ዝኾነ ብሕዝቢ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰይ ገና ኣብ መሬት ትነብር ካብ ሃለወትሲ ተነስሒ፣ ምኽንያቱ መሬት ኣብ መቓብር ኣይወድስን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ኣብ ድቃስ ትህኪት ተነሲሕኪ ናብ መድሓኒኺ ብንስሓ፣ ኦ ኣምላኸይ መሓረኒ ኣድሕነንን እናበልኪ ተማሕጸኒ። ስብሃት ንኣብ ወልድ መንፈስ ቅዱስ። ኣሜን። ኣሜን። ዓንዲ መዋእል ሰብ ዘይውዳእ። መዋእል ሰብ ዘይውዳእ፣ እዚ ዓለም እዚ ከኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣትኪ ተሰጢሕኪ፣ ኣብቲ ሸለልተኛ ከዳዕ ስጋኺ ኮለኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይቅዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ሎምን ኩሉ ሰዓት ንዘለኣለም ኣሜን። ኣሜን። ሓረገ ወይን ኦ ቅድስቲ ድንግል። ሓረገ ወይን። ሓረገ ወይን ዘይሰምዐን ሙሉእ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ህልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ትርሓስ። ኦ ጎይታ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። ዘለኣለም ክብሪ እዩ። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትግበረልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋን ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ይምጻእ። ጸጋን በረኸትን ምስጋናን ብሓቂ ናትካ እዮም። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ ኣዘንቱ። ቃለ ህይወት ይስማዓና። ማማ ጽጌረዳ፣ ውዳሴ ሥሉስ ቅዱስ። ይስማዕ ኣለኹ። ይስማዕ ኣሎ። ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያውን ሙታንን ክፈርድ ከም ብሓድሽ ክመጽእ፣ ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስ፣ ሎምን ኩሉ ሳዕ ንዘለኣለም ኣለም ኣሜን። ሃሌሉያ። ኣቦይ ቀሺ ወልደ ትንሳኤ። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጸበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ዘለኻ ፍትሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣዕርፍ። ኦ ካብ ሓጢኣት ምእንቲ ዝኾንካ ጎይታ ርድኣና፣ ልመናና ከኣ ተቐበለልና። ክብርን ምስጋናን ፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ትምጻእ መንግስትኻ፣ ንዕለት እንጀራና ሎሚ ሃበና፣ ንዝበደሉና በደልና ከም ዝሓደግና፣ ዘላለማዊነት ማርያም ናይ ቅዱስ ገብርኤል ጸሎታ ሰላም ድንግል ብስጋ ብሩኽ እዩ ምሉእ ጸጋ፣ እግዚኣብሔር ምሳኺ እዩ፣ ሓጢኣትና ስረየልና፣ ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል። መምህር ተኽሉ። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላክ፣ ንዘርኢ ሰብ ምእንቲ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓትና ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገና ተዘከርልና። ኣሜን። መእተዊ ጸሎተ ሃይማኖት ዶክተር ጽጋብ። ኦኬ። ሰማዕ ዶ ኣለኹ? ስማዕ ኣሎ። ኦ ኣደ ሓቀኛ ኣምላኽ ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ ምድሓን ዓለም ስለ ዝወለድክልናን መጺኡ ኸኣ ከኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተክርስትያን ጽንዓት፣ ንሓጥኣን ሕድገት፣ ብሓደ ኣምላኽ ብሓደ ዝመለኸቱ ስሉስ ቅዱስ ንበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ሳሙኤል ገብረ መስቀል፣ ጸሎተ ሃይማኖት። ይስማዕ ኣሎ? እወ፣ ይስማዕ ኣሎ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ጽገ ቅዱስ ቅዱስ። ሕራይ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣትን እየን። ኦ ንኹሉ እተምልኽ እግዚኣብሔር ኣቦ መሓረና። ኦ ጌታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍልጠትን ብዘይፍልጠትን ዝሰራሕናዮ ስውርን ግሁድን ዝኾነ ሓጢኣትናን ምእንቲ እቲ ኣብ ልዕሌና ዝሰመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣሜን። ኣምላክ። አምላክነ ወአኮ በከመ አበሳነ በከመ ምሕረትከ አምላክነ አኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና እና እምበር ናብ ፈተነ ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ፣ ኦፍሲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ኣብዛ መዓልቲ እዚኣ ቅንዕና ተግባርኩም ብሓሳብኩም ኩሉ ህዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክትሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ብኡን ምስኡን ክብሪ ውዳሴን ግርማን ዘለካ ማዕረ ካብ ዝኾነ ወሃብ ህይወት መንፈስ ቅዱስን ምስጋና ይግባኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለየ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኽን ርህሩህን ነቶም ኣነ ዝቐዳማዮም ሓጢኣተኛታት ብምትምሕር፣ ንሓቂ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ምስ ሰማያት ከብሩ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንኣልና፣ ትእዛዛትካ ንገብር መርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናን ብርሕቀት ብቅዱሳን መላእክቲ ሓልወና። ናብ ወደብ እምነት ምእንቲ ከነምርሕ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ ኣዴና ማርያም ናይ ቅዱስ መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ጎይታ ሰራዊት ሰላም ለኪ ኣለኹ። ኣንስቲ ብርኽቲ ኢኺ፣ ፍረ ከርስኺ። ኦ ምልእተ ጸጋ እግዚኣብሔር ምሳኺ። ኦ ብዝሒ ደስ ዝበለኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ። ዝኸበርኩም ህዝበ እግዚኣብሔር፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኩሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ኣብ ጸበባን ኣብ ጭንቅን ኣብ ሽግርን ንዘለዉ ራህዋ ይሃቦም። ብሞት ስጋ ንዝተፈልዩና ሃገረ ቅዱሳን ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዝርከቡ ደበሳ ቅዱሳን ይደብሶም። ንዓና ኸዓ ርሕሩሕ ፈጣሪና ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብዛ ቅድስቲ ምሸት ከም ፍቓድ እግዚኣብሔር እንሪኦ ወንጌል ዮሃንስ ምዕራፍ 4። ኣብ ዝሓለፈ ጉባኤና እቲ ትርጓሜ እንታይ ይብል ኣቦታትና ኣብ ዝብልዎ ርኢናዮ ኢና እቲ ምዕራፍ። ሎሚ ከኣ እቲ ምዕራፍ ቃል ብቓል ወይ ጥቕሲ ብጥቕሲ ንዓና እንታይ ይምህረና፣ ንዓይ እንታይ ይምህረኒ፣ ንዓይ እንታይ ይምዕደኒ ዝብል ቃል ብቓሉ ምስ ህይወትና ኣተኣሳሲርና ክንርእዮ ኢና። ብሰላም ኣጀሚሩ ብሰላም ክፈጽመና፣ ንሰምዖ፣ ንዛረቦ፣ ንመሃሮ፣ 30ን 60ን 100 ሰናይ ፍረ ኣብ ውሽጥና ከፍርየልና ናይ እግዚኣብሔር ቅዱስ ፍቓድ ይኹነልና። ብሕጽር ዝበለ እዚ ምዕራፍ 4 ወንጌል ዮሃንስ ኣብ ኣርባዕተ ክፍልታት ወይ ኣርእስታት ይኽፈል። ጎይታ ኢየሱስን ሓንቲ ሳምራዊትን ካብ 1 ክሳብ 26 ዝሰፍሐ ኣርእስቲ ሒዙ ኣሎ። ካልኣይ ቀውዒ ተዳልዩ ኣሎ ዝብል ካብ 27 ክሳብ 38፣ እምነት ሳምራውያን ካብ 39 ክሳብ 42፣ ምሕዋይ ወዲ ሹም ዝብል ካብ 43 ክሳብ 54 ክሳብ መፈጸምታ ናይቲ ምዕራፍ ማለት እዩ። ቀዳማይ ጉዕዞ ካብ ይሁዳ ናብ ገሊላ ኢሉ። ኣብ ዝሓለፈ ግዜና ከመይ ኢሉ እዩ ንይሁዳ ገዲፉ ናብ ገሊላ ዝኸደ? እንታይ ስለ ዘጋጠመ እዩ? ንምንታይ እዩ ኸይዱ? ኣቦታትና ብዛዕባኡ እንታይ ኢሎም እዮም ተርጒሞሞ? እቶም ዝነበርና ተኸታቲልናዮ ኣለና። ሰብ ዝጸልኦ ስራሕ፣ ሰብ ዘይሕጎሰሉ ስራሕ ኣይትስርሑ። ሰብ ካብ ዝጉህየሉ፣ ሰብ ካብ ዘይሕጎሰሉ ተግባራት ረሓቑ ኢሉ ንዓና ንኽምህር እዩ ካብ ይሁዳ ናብ ገሊላ ዝኸደ እዩ። ምኽንያቱ ብምኽንያት ጥምቀት ደቀ መዛሙርቲ የጥምቑ ስለ ዝነበሩ፣ ካልእ ብጎኒ ካልእ ዘረባታት፣ ነቲ ምስጢር ኣምላኽ ዘይተረድኦም ካልእ ዘረባታት ስለ ዝተላዕለ፣ ነዚ ዘረባ እዚ ከህድእ፣ ካብ ሕማቕ ስራሕ፣ ሰብ ካብ ዝኹርየሉ፣ ሰብ ካብ ዝጉህየሉ ስራሕ ረሓቑ ንኽብል እዩ ጎይታ የሱስ ክርስቶስ ካብ ይሁዳ ናብ ገሊላ ዝኸደ ኢልና ኣብ ዝሓለፈ ግዜና እቲ ትርጓሜ ናይ ኣቦታትና ርኢናዮ ኣለና እዩ። ስለዚ ኣብ መዝሙር ዳዊት እንድሕር ይረአየሉ እዚ ስክሪን፣ ኣብ 34 ህይወት ዝፈቱ ጽቡቓት መዓልታት ክርኢ ዝደሊ መን እዩ? ካብ እከይ ርሓቕ፣ ሰናይ ከኣ ግበር፣ ንሰላም ድለያ ሰዓባ እውን። እከይ ዝጸልእ፣ ህይወት ጽቡቓት መዓልታት ክርኢ ዝደሊ፣ ከናፍሩ ካብ እከይ፣ መልሓስካ ኸኣ ካብ ምዝራብ ጥልመት ሓሉ። ሰናይ ግበር፣ ካብ እከይ ከኣ ርሓቕ፣ ንሰላም ድለያ ሰዓባ እውን። ስለዚ ነዛ መዝሙር ዳዊት ዘሎ ጎይታ የሱስ ክርስቶስ ኣጠቓልል ኣቢሉ ኣብ ማቴዎስ 5:9 ገበርቲ ሰላም ውሉድ ኣምላኽ ክኾኑ እዮም እሞ ብፁዓን እዮም። ስለዚ ክርክር ካብ ዘለዎ፣ ቆየቋ ካብ ዘለዎ፣ ሰብ ካብ ዝሓርቀሉ፣ ሰብ ካብ ዝጉህየሉ፣ ምእንቲ ጽድቂ፣ ምእንቲ ሰላም ኢልና ክንርሕቕ ከም ዘለና ጎይታ የሱስ ክርስቶስ ብግብሪ ዝመሃረና ኣርእስቲ ሒዙ ኣሎ። ቀጺሉ ብሰማርያ ምሕላፍ ግዴታ እዩ። ምኽንያቱ ቃል ብቓል እንታይ እያ ትብል? ብሰማርያ ክሓልፍ ግዲ ኮኖ እዩ። ማለት መንፈሳዊ ጉዕዞ፣ መንፈሳዊ ሓላፍነት፣ ሰማያዊ ጉዕዞ፣ ደስ እንተበለካ ትገብሮ፣ ደስ እንተዘይበለካ ትገድፎ፣ እንተጠዓመካ ትገብሮ፣ እንተዘይጠዓመካ ትገድፎ ኣይኮነን እዩ። ብሰማርያ ክሓልፍ ግዲ ኮኖ እዩ። ስለዚ እንተዘይደኸምና ተሓጉሽና ንጽሊ፣ እንተደኸምና ከዓኒ ናብቲ ዝረአ እንዳጠመትና ብድኻምና እናተሓጎስና ንጽሊ። ስለዚ መንፈሳዊ ጉዕዞ፣ መንፈሳዊ ስነ ምግባር ግዴታ ምዃኑ ጎይታ የሱስ ክርስቶስ ክምህረና ከሎ ብሰማርያ ክሓልፍ ግዲ ኮኖ እዩ። ብሰማርያ ምሕላፍ ቃል ብቓል ናብ ዒላ ያዕቆብ ምራድ ጥራይ ዘይኮነ፣ ኣብ ወንጌል ሉቃስ ምዕራፍ 17:25 ጎይታ የሱስ ክርስቶስ ብመራሕትን ብሊቃነ ካህናትን ብለዋውያንን ክነዓቕ ብግዲ እዩ። ስለዚ ቃል ብቓሉ እቲ ብሰማርያ ሕልፍ ኢሉ ኣብ ዒላ ያዕቆብ ምስታ ሰበይቲ ምዝራቡ ዘይኮነ ግዲ ዝኾነ ዘሎ፣ ሳምራውያን ማለት ንዓና ንሓጥኣን ንኽብጆ፣ ንዓና ንሓጥኣን ንኸድሕን ግዲ ኮይንዎ፣ ንዓና ግድነት ምዃኑ ክምህረና እዩ። ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 9 ቁጽሪ 16 ወንጌል ክሰብኽ ዕጫ በጺሕኒ እዩ። ስለዚ ወንጌል እንተሰበኽኩ ግቡአይ እዩ ምስ በለ፣ ወንጌል እንተዘይሰበኽኩ ግና ወይለኣ ነፍሰይ። ምክንያቱ እቲ ብሕድሪ ዝሃበ በዓል ንብረት ሓደ መዓልቲ ክጸባጸብ እዩ። ንሓሙሽተ ዝሃቦ ብሓሙሽተ፣ ንኽልተ ዝሃቦ ብኽልተ፣ ንሓደ ዝሃቦ እውን ብሓደ ክጸባጸብ እዩ። ስለዚ ወንጌል እንተሰበኽኩ በጺሕኒ እዩ፣ ካባይ ዘይኮነስ ካብቲ ወሃቢ ተቐቢለ እየ። ወንጌል እንተዘይሰበኽኩ ግና ወይለኣ ነፍሰይ። ሳልሳይ ዒላ ያዕቆብ ኢሉ ኣብ ዘፍጥረት 27:18፣ እዚ እምኒ እዚ ብዙሓት ሰባት፣ ብዙሓት ጓሶት ተኣኪቦም ዝዓጽዎ ዝኸፍትዎ እምበር፣ ብሓደ ሰብ ዝዕጾ ወይ ዝኽፈት ኣይኮነን። ያዕቆብ ነቲ ዒላ ከፊትዎ፣ ነቲ ዒላ ተዓጽዩ ዝነበረ ከፊትዎ። ቅዱሳን ኣቦታትና ክምህሩና ከለዉ ኸዓ፣ ያዕቆብ ዘይኮነስ እቲ ኣብ ያዕቆብ ሓዲሩ ክስገ ዘለዎ ብሓይሊ ጎይታ የሱስ ክርስቶስ፣ ብሓይሊ ኣምላኽ እምበር ብዓቕሚ ሓደ ሰብ ከም ዘይክፈት ቅዱሳን ኣቦታትና ብሰፊሑ ኣቐሚጦም ኣለዉ እዩ። ራብዓይ ድኻም ጎይታ እዩ። ኣብ ዝሓለፈ ግዜና እውን ተሓቲታ ነይራ። እዚ ድኻም ጎይታ ኣቦታትና ከመይ ገይሮም ገሊጾም ኣለዉ? ኣብ ሃይማኖተ ኣበው ምዕራፍ 7፣ ክፍሊ 2 ካብ ቁጽሪ 16 ዘሎ ከም ፍቓድ እግዚኣብሔር ብሓባር ክንርእዮ ኢና። ስለዚ ጎይታና የሱስ ክርስቶስ ደኺሙ፣ ብምኻድ መገዲ ኸዓ ደኺሙ ነበረ ክብል ከሎ እንታይ ይምህረና? ኣቦታትናኸ ብዛዕባ እዚ ቃል እዚ እንታይ ይብሉ? እቲ ትሕዝቶ ናይ ኣቦታትና፣ ናይ ቅዱሳን ኣቦታትና ከመይ ይመስል ነይሩ? ዕድለኛታት ኮይንና ኣብ ዘበና ተተርጒሙ ስለ ዘሎ እቲ ሃይማኖተ ኣበው፣ የሕጽር ኣቢልና ከም ፍቓድ እግዚኣብሔር ክንርእያ ኢና። ይረአ ክህሉ ተስፋ እገብር። ይረአ ኣሎ። ሕራይ። ቅዱስ ሄነሬዎስ ዝበሃል ናይ ሃዋርያት ሰዓቢ ዝነበረ ናይ ቤተ ክርስቲያን ኣቦ ካብ ዝጸሓፎ እዩ። ኣብ ምዕራፍ 7 ክፍሊ 2 ቅድሚኡ እውን ብሰፊሕ ምናልባት ምስቲ ርእስትና ንኸይነውሓና እዩ። ምዕራፍ 7 ክፍሊ 2 ቁጽሪ 19፣ ንሃዋርያት ወደ መዝሙሮም ኣብ ኤዶም እትበሃል ሃገር ኤጲስቆጶስ ዝነበረ እዚ ቅዱስ ሄነሬዎስ ደጊሙ ከም ዝበለ፣ ከምቲ እዞም ቅዱሳት መጻሕፍቲ ክርስቶስ ሰብ ዝኾነ ዝነግሩና፣ ኣምላኽ ከም ዝኾነ እውን ንሳቶም ይነግሩና። ግዙፍ ከም ዝኾነ ከም ዝነገሩና፣ ከምኡ እውን ረቂቕ ከም ዝኾነ፣ ቃል እግዚኣብሔር ከም ዝኾነ፣ ንሱ ርእሱ እግዚኣብሔር ኣምላኽ ከም ዝኾነ ከምኡ ይነግሩና እዩ። ስለዚ እቲ ዝብልዎ ዝነበሩ ዝረኣየና ዘሎ እቲ ጥቕስታት ካበይ እናምፁ ነቲ ቅዱሳት መጻሕፍቲ ዝብሎ ቃል ኣጽኒዖም ምስኡ ኣወሃሂዶም ምስክር ገይሮም እዮም ዝብልዎ ነይሮም። ምኽንያቱ ካብ ሳልሳይ ክፍለ ዘበን ጀሚሩ ቅዱሳን ኣቦታትና ይደልዎ ለዘያነብብ ቅድመ ከመ ይስሚ ስሞ ለበዓለ መጽሐፍ፣ መጽሓፍ ክጠቅስ ከሎ ናይ መን መጽሓፍ ምዃኑ ኣቐዲሙ ክጠቅስ ይግብኦ። ሄኔሬዎስ ኢሉ ናይ ሃዋርያት ሰዓቢ ከም ዝነበረ ገሊጹ፣ ኤጲስቆጶስ ናይ ኤዶም ከም ዝነበረ ገሊጹ እዩ ነቲ መልእኽቲ ኣምጺዎ። ቁጽሪ 20፣ ኣብ ዳሕረዋይ ዘመን ካብ ቅድስቲ ድንግል ማርያም ከም ዝተወልደ ከም ዝነገሩና፣ ቅድም እውን ካብ ኣብ ከም ዝተወልደ ይነግሩና። ወልደ ኣብ ብመለኮቱ፣ ወልደ ማርያም ብትስብእቱ፣ ክልተ ልደት ብተዋህዶ ኸበረ ንብሎ እቲ መሰረተ እምነትና እዚ እዩ ማለት እዩ። ከምኡ እውን ካብ ኣብ ብዘይ ኣደ፣ ካብ ኣደ እውን ብዘይ ኣቦ ንምውላድ መጀመርታ ንሱ ከም ዝኾነ ንኹሉ ፍጥረት ይነግሩና እዩ። ከም ዝጠመየ ከምኡ እውን ንብዙሓት ሰባት ኣጽገበ፣ ከም ዝጸምአ ከምኡ እውን ኣብ ቤት መርዓ ንዝነበሩ ሰባት ነቲ ማይ ወይኒ ገይሩ ኣስተዮም። ቀደም እውን ንእስራኤል ካብ ግብጺ ኣብ ዝወጹሉ ግዜ ማይ ካብ ከውሒ ኣፈልፊሉ ኣስተዮም። ንሱ ኸኣ ክርስቶስ እዩ። ዳግም ድማ ባዕሉ ጐይታ የሱስ ክርስቶስ ነቶም ብኡ እንኣምን ናይ ዘለኣለም ህይወት ዝፍልፍል መንፈሳዊ ማይ ሃበና እዩ። ስለዚ እታ ጐይታ የሱስ ክርስቶስ ደኸመ ትብል ቃል ኣብ ቁጽሪ 23፣ ኣብታ መዘከሪና እውን ቁጽሪ 23 ኣብ ማእኸል ኮይና ቅድሚኡን ብድሕሪኡን ብዘሎ መስመር ተገይርዋ ኣሎ። ምኽንያቱ ዝያዳ ግዜ ዘይብሉ ሰብ ነዛ ጥቕሲ እዚኣ ጥራይ ኣንቢቡ ነታ ጐይታ የሱስ ክርስቶስ ደኸመ ትብል ኣቦታትና እንታይ ኢሎም ገሊጾሞ፣ እንታይ ኢሎም ተርጒሞሞ፣ እቲ ትርጉም ብትኽክል ምህላው ብዘይምህላው ኸኣ እቲ ግእዙ ኣብ ማዕረ ማዕሪ ኣሎ ማለት እዩ። ከም ዝደኸመ ከምኡ እውን ነቶም ዝደኸሙን ጾር ሓጢኣት ዝኸበዶምን ከም ዘዕረፎም ንፈልጥ ኢና እዩ። ስለዚ ጐይታ የሱስ ክርስቶስ ብምኻድ መገዲ ደኺሙ ነበረ እዩ። ከም ዝደኸመ ፍጹም ሰብ ስለ ዝኾነ ብሰብኣውነቱ ከም ዝደኸመ፣ ብኣምላኽነቱ ብባህርየ መለኮት ግን ነቶም ዝደኸሙን ጾር ሓጢኣት ዝኸበዶምን ከም ዘዕረፎም ንፈልጥ ኢና እዩ። ስለዚ ጐይታ የሱስ ክርስቶስ ብምኻድ መገዲ ደኺሙ ነበረ ክብል ከሎ ንድኻምና ዋጋ ክኸፍል፣ ድኻ ኾነ ንዝብል ንድኽነትና ዋጋ ክኸፍል። ጸጋ ጐይታ የሱስ ክርስቶስ ትፈልጡ ኢኹም እሞ ንስኻትኩም ብድኽነቱ ምእንቲ ክትህብትሙስ ሃብታም ከሎ ምእንታኻትኩም ደኸየ እዩ። ስለዚ ኣርእስትና ግን ሕጂ ኣብታ ድኻም እያ ዘላ። ከም ዝደኸመ ከምኡ እውን ነቶም ዝደኸሙን ጾር ሓጢኣት ዝኸበዶምን ከም ዘዕረፎም ንፈልጥ ኢና። ንሱ ወዲ ዳዊት ከም ዝኾነ ከምኡ እውን ፈጣሪ ዳዊት እዩ። ካብ ዘርኢ ኣብርሃም ከም ዝተረኽበ ከምኡ እውን ቅድሚ ኣብርሃም ነበረ። ኣብ ገጹ ጡፍ ከም ዝበሉሉን ከም ዝጸፍዕዎን ከምኡ እውን ንሱ ኡፍ ኢሉ መንፈስ ቅዱስ ኣብ ልዕሊ ደቀ መዛሙርቱ ኣሓደረ። ከም ዝሓዘነ ድማ ንህዝቡ ፍጹም ሓጎስ ሃበ። ቁጽሪ 26፣ ከም ዝተታሕዘን ከም ዝተዳህሰሰን፣ ከምኡውን ብመንጎ ክቐትልዎ ዝደለዩ ሰባት ሓሊፉ ከም ዝኸደ፣ ክሕዝዎ ኸኣ ከም ዘይከኣሉ ዝፍለጥ እዩ። ብዕጽው ቤት ኣተወ፣ ክኽልክልዎ እውን ኣይከኣሉን። ከም ዝደቀሰ፣ ከምኡውን ተንሲኡ ነቶም ንባሕርን ንፋስን ገሲጹን ኣዚዙን ኣህድኦም። እቶም ነፋሳት እውን ተኣዘዝዎ። ከም ዝሞተ፣ ከምኡውን ተንስአ፣ ሙታን ከኣ ኣተንስአ። ከም ዝተንስአ፣ ከምኡ ኸኣ ህያው ኮነ፣ መድሓኒ እውን እዩ። ከምቲ ኣብዛ ዓለም ዝተሳለቕሉን ዝጸረፍዎን፣ ከምኡውን ኩሎም ኣብ ሰማይ ዘለዉ የኽብርዎን የመስግንዎን። በቲ ንስጋ ዝሰማማዕ ሕማም ተሰቕለ፣ ብሓይሊ እግዚኣብሔርነቱ ኸኣ ተንስአ። እዚ ድማ መለኮቱ እዩ። ናብ ሲኦል ወሪዱ ነፍሳት ሰብ ማረኸ። ብድሕሪኡ ድማ ናብ ሰማያት ዓረገ። ንሱ ኣብ ኩሉ ምሉእ እንከሎ ናብ መቓብር ንኽኣቱ ተሸኪሞምዎ ተራእየ። ብስጋ ሞተ፣ ንሱ ድማ ንዘለኣለም ህያው እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ በታ ደኸመ ትብል ቃል፣ ነቲ መለኮት፣ ባህርየ መለኮቱን ባህርየ ትስብእቱን ኣነጻጺሮም ከየደናግረና ክበርሃልና ምእንቲ ኣስፊሖም ገሊጾምልና እዩ። ስለ ቃላቱ እግዚኣብሔር ተመስገነ ይኹን። ሃይ ኢላ ዘላ ሃይማኖተ ኣበው ማለት እያ። ምዕራፍ 7 ክፍሊ 2 ቁጽሪ 19 ክሳብ 31። እቲ መጽሓፍ ተተዘርጊሑ፣ ኣብ ኢድና በጺሑ ስለ ዘሎ ግዜ ጌርና ኸኣ ክንሪኦ እዩ። ሓሙሻይ ምቕማጥ ኣብ ጥቓ ዒላ ኢሉ። ኣብ ትንቢት ሕዝቅኤል ምዕራፍ 22 ቁጽሪ 30፣ ኣበይ መምህር ተኽለማርያም ከንብቡለይ ክዕድሞም እየ። ትንቢት ሕዝቅኤል ምዕራፍ 22 ቁጽሪ 30። ወይ ከዓ ዝቐደመ ዘውፀ እንተሎ ከንብባ ክእል እዩ። 22 ቁጽሪ 30፣ ኣነ ኸየጥፍኦስ ነቲ ቀጽሪ ዘጣጥእ ምእንቲ እታ ሃገር እውን ኣብ ቅድመይ ኣብቲ ምንቃዕ ዝቐውም ኣብ ማእከሎም ሓደ ሰብኣይ ደለኹ፣ ግናኸ ሓደ እኳ ኣይረኸብኩን። ኣነ ኸየጥፍኣስ ነቲ ሃገር ማለት እዩ። ኣነ ኸየጥፍኣስ ነቲ ቀጽሪ ዘጣጥእ ምእንቲ እታ ሃገር እውን ኣብ ቅድመይ ኣብቲ ምንቃዕ ዝቐውም፣ ኣገልግሎት ቦታ ኣለዎ፣ ግዜ ኣለዎ፣ ህዝቢ ኣለዎ፣ መጓሰ ኣለዎ እዩ። ኣብ ጥቓ ዒላ ያዕቆብ ደው ኢሉ ነበረ እዩ። እታ ዕዮ ጎይታ የሱስ ክርስቶስ ዝዓያ ኣብዛ ቦታ እዚኣ ጥራይ እያ እዩ። ስለዚ ንዓና እንታይ እዩ ዝምህረና? ቃል እግዚኣብሔር ቦታ ኣለዎ፣ ግዜ ኣለዎ፣ ሰብ ኣለዎ እዩ። ስለዚ ኣብ ነቢይ ሕዝቅኤል ሓዲሩ መንፈስ ቅዱስ ነቲ ቀጽሪ ዘጣጥእ ምእንቲ እታ ሃገር እውን ኣብ ቅድመይ ኣብቲ ምንቃዕ ዝቐውም፣ ሌዋውያን ኣይኮኑን ውሒዶሞ እግዚኣብሔር፣ ካህናት ኣይኮኑን ውሒዶሞ። እንታይ እዩ ዝብል ዘሎ ግን? ነቲ ቀጽሪ ዘጣጥእ ምእንቲ እታ ሃገር እውን ኣብ ቅድመይ ኣብቲ ምንቃዕ ዝቐውም ኣብ ማእከሎም ሓደ ሰብኣይ ደለኹ፣ ግናኸ ኣይረኸብኩን። ስለዚ ማይ ክልምን እንተኾይኑ ብጥቓ ዒላ እዩ ክኸውን ዘለዎ። ማይ ህይወት ክህብ እዩ ተቐሪቡ ዘሎ። ማይ ህይወት ክስተየሉ እንተኾይኑ ናብቲ ዒላ ማይ እዩ ክመጽእ ዘለዎ። ስለዚ ብብዙሓት ኣቦታት ነቢያትን ሃዋርያትን ገይሩ ብዛዕባ እቲ ነገልግለሉን ንግልገለሉን ቦታ፣ ቦታ ዓብዪ ታራ ከም ዘለዎ፣ ልዕሊኡ ምስኣ ተለጊባ ዘላ እንባቆም ምዕራፍ 2 ቁጽሪ 1 ልክዕ ከምኡ ተመሳሳሊ መልእኽቲ እዩ ዘለዋ። ኣብ መሐለውየይ ዋላ እዩ ዝብል። ኣብ መሐለውየይ ዋላ፣ ብፍላይ ናይ ሓረስታይን ናይ ገጠራትን ልምዲ ዘለኩም ሰባት፣ ኣፍልጦ ዘለኩም ሰባት፣ ኣብ ዋላ ኮይኑ ዕፉን ድዩ መሸላ ነዚ ዘራእቲ ዝቆጻጸረሉ፣ ንዕኡ ክበልዑ ዝደልዩ ከም ሂበይ ወዓግ ዝመስል ከኣ ነቲ ኣብ ዋላ ዘሎ ሰብ ወይ ከልቢ እዮም ዝጠማመቱ ኢሉ። ማይ ክሰቲ ኢሉ ወይ እቲ ሰብ ወይ እቲ ከልቢ ማይ ክሰቲ ኢሉ እንድሕር ወሪዱ፣ ሽዑ ንሽዑ እዮም ኣትዮም ኣብቲ እኽሊ ዝወስዱ ኢሉ። ስለዚ ነቢ እንባቆም እንታይ እዩ ዝብል? ኣብ መሐለውየይ ዋላ ኮይነ ኢሉ። ስለዚ ኣብ ጥቓ ዒላ፣ ኣብ ጥቓ ዒላ ኸኣ ጠጠው ኢሉ ነበረ። ጎይታ የሱስ ክርስቶስ ኣብ ጥቓ ዒላ ጠጠው ኢሉ ነበረ ክብል ከሎ፣ እዚአን ናይ ህዝቅኤልን ናይ እንባቆምን ጥቕስታት ርኢና። ሎሚ እዚ ቃል ንዓይ እንታይ እዩ? ብዙሕ ግዜ ሰሚዕናዮ፣ ብዙሕ ግዜ ሰቢኽናዮ፣ ብዙሕ ግዜ ኣንቢብናዮ ክንከውን ንኽእል ኢና። ግን ሎሚ ንዓና እዚ ቃል እዚ እንታይ እዩ? ነቲ ቀጽሪ ዘጣጥእ ኢሉ እንታይ ኮይኑ ነይሩ እቲ ቀጽሪ? እቲ ቀጽሪ ፈሪሱ ነይሩ ኢሉ። ንቀጽሩ ከፍርሶ እየ ኢሉ እግዚኣብሔር ነቲ ታኽልቲ ወይኒ ኩሉ ገይርሉ። ንኽብሪ ኣምላኽ ደው ምባል ምስ ኣበየ ግን ነቲ ቀጽሩ ከፍርሶ እየ ኢሉ። ካብቲ ኣነ ዝገበርኩሉ ንላዕልስ እንታይ ምተገብረሉ እዩ? ስለዚ ኣገልግሎት ቦታ ኣለዎ። ጎይታ የሱስ ክርስቶስ ከኣ ግድን ኣብታ ቦታ እቲኣ ስለ ትስራሕ ስራሕ፣ ስለዚ ኣብ መንፈሳዊ ህይወት፣ ኣብ መንፈሳዊ ጉዕዞና ነገልግሎት ቦታ ኣለዎ እዩ። ሻዱሻይ ግዜ ሳድሳይ ሰዓት ኣቢሉ ነበረ እዩ። ማለት ፍርቂ መዓልቲ እዩ። እዚ ግዜ እዚ ሰብ ዝዛወረሉ፣ እንስሳ ዝዛወረሉ ኣይኮነን። ምኽንያቱ ፀሓይ ስለ ዝብርትዕ፣ ሰብ መብዛሕትኡ ግዜ ናብ ስርሑ ዝዋፈር ወይ ንግሆ ወይ ከዓ መሬት ጠለል ምስ በለ እዩ ዝንቀሳቐስ። ኣብዚ ግዜ እዚ ግን ዝተሸገረ ዘይተርፍ ጉዳይ ዘጋጠሞ እንተዘይኮይኑ ብዙሕ ኣይንቀሳቐስን እዩ። ስለዚ ከምቲ ኣብ ላዕሊ ብሰማርያ ክሓልፍ ግዴታ ኮኖ ዝበሎ ግዜ ሻዱሻይ ሰዓት ነበረ እዩ። ኣብዚኣ ጠጠው እንተ ደኣ ኢልና፣ ሓሙሻይ እንተኾነ ኸ፣ ሻውዓይ እንተኾነ ኸ ኢልና ክንሓልፎ ንኽእል ኢና። ግን ኣብ ማቴዎስ 27 ቁጽሪ 45 ልክዕ ኣብ ሻዱሻይ ሰዓት ጎይታና የሱስ ክርስቶስ ኣብ መስቀል ዝተሰቕለሉ ግዜ እዩ። ምናልባት ኣብዚ ሒዝናዮ ዘለና ሸውዓተ ሰዓታት ጸሎት፣ ኣብቲ መእተዊ ናይቲ ጸሎት እዚ ግዜ እዚ፣ እዚ ግዜ እዚ፣ እዚ ግዜ እዚ ዝብል ጎይታ የሱስ ክርስቶስ ዝተቐበሎን ንዓና ዝገበረልናን ኣቐሚጡ ኣሎ። ኩሉ ግዜ መጽሓፈ ጸሎት ክንሕዝ ከለና ኸኣ ከነስተንትኖ የድልየና ማለት እዩ። ንኣብነት ናይ ሳልሳይ ሰዓት ናይ ረፍዲ ክብል ከሎ፣ በዚ ሰዓት እዚ ጎይታ የሱስ ክርስቶስ ንድሕሪት ተኣሲሩ ንፍርዲ ኣብ ቅድሚ ጲላጦስ ዝቖመሉ ሰዓት እዩ ምስ በለ፣ ከምኡ እውን በዚ ሰዓት እዚ ንሃዋርያት መንፈስ ቅዱስ ዘውረደሎም ግዜ እዩ። ስለዚ ነቲ ዝተኸፍለልና ዋጋን ዝተዋህበና ጸጋን እናዘከርና ኢና ነታ ናይ ሳልሳይ ሰዓት ወይ ናይ ረፍዲ ሰዓት ጸሎት ንጽልያ እዩ። ስለዚ ግዜ ሳድሳይ ሰዓት ነበረ። እቲ ናብ ሰማርያ ዝወረደሉ ጎይታ የሱስ ክርስቶስ ልክዕ ፍርቂ መዓልቲ ነበረ እዩ። ሻውዓይ ጉዕዞ ደቀ መዛሙርቱ ንምዕዳግ መግቢ እዩ። ጎይታ የሱስ ክርስቶስ ስራሕ መንፈሳውነት ነፍሳት ንኸድሕን እዩ ዝዓዪ ነይሩ። ንሃዋርያት ዘድልዮም ነገር ግን ነይሩ እዩ። ምኽንያቱ ኣብ ሮሜ 15:1 ኣብታ መወከሲ ቀሪባ ዘላ፣ እምበኣር ንሕና ብርቱዓት ዝኾንና ድኻምቶም ድኹማት ክንጸውር ንርእስና እውን ባህ ከይነብል ይግብኣና እዩ። ስለዚ ነተን ዝደኸማ ኣብ ሕቑፉ ክጸውር፣ ነተን ዘጥብዋ ኸኣ ብህድኣት ክኽብኩብ ከም ዝብል፣ ኣብ መንፈሳዊ ኣገልግሎት ኣገልገልቲ ዓቕሚ ናይ ጉባኤ፣ ዓቕሚ ናይ ጉስነት፣ መን እንታይ ክገብር ይኽእል፣ መን እንታይ ክጸውር ይኽእል፣ ኣነ ስለ ዝሰገርክዎ፣ ኣነ ስለ ዝሓለፍክዎ፣ ንዓይ ቀሊል ስለ ዝኾነ፣ ንኻልኦት ግን ዝኸብድ ክኸውን ይኽእል እዩ። ስለዚ ጎይታ የሱስ ክርስቶስ ስርሑ እናሰርሐ ከሎ፣ ክምገቡ ስለ ዘለዎም፣ ክበልዑ ስለ ዘለዎም ግን፣ መግቢ ገዚኦም ከምጹ ፈቒድሎም። ምፍልላይ ኣይሁዳውያንን ሳምራውያንን። እዚ ካበይ እዩ ዝጅምር? ከመይ ኢሉ ዝመጸ እዚ ምፍልላይ እዚ? ሕጂ እውን ደጊመ ንመምህር ተኽሉ ካልኣይ ነገስት ምዕራፍ 17 ካብ 24 ክሳብ 41 ዘሎ መምህር ተኽሉ ማርያም ከንብቡልና እዮም። ምፍልላይ ኣይሁዳውያንን ሳምራውያንን ሕብረት ኣይነበሮምን ጥራይ ኢሉ እዩ ሓሊፉ ዘሎ ማለት እዩ። ካልኣይ ነገስት ምዕራፍ 17 ካብ 24 ክሳብ 41 እዩ። እቲ ንጉስ ኣሶር ድማ ካብ ባቢሎንን ካብ ኩታህን ካብ ዓዋን ካብ ሓማትን ሰፋርዮምን ሰባት ኣምጺኡ ኣብ ክንዲ ደቂ እስራኤል ኣብ ከተማታት ሰማርያ ኣቐመጦም። ንሰማርያ ኸኣ ወረስዋ፣ ኣብ ከተማታት እውን ተቐመጡ። ኮነ ድማ እቲ መጀመርታ ኣብኡ ምስ ተቐመጡ ንእግዚኣብሔር ኣይፈርህዎን። ስለዚ እግዚኣብሔር ኣናብስ ሰደደሎም፣ ንሳቶም ከኣ ገለ ካብኣቶም ቀተሉ። እቲ ንጉስ ኣሶር እቶም ኣጉዒዞምካ ኣብ ከተማታት ሰማርያ ዘቐመጥካዮም ህዝብታት ስርዓት ኣምላኽ እታ ሃገርሲ ኣይፈለጡን እዮም። ስለዚ ኣናብስ ስደደሎም። ስርዓት ኣምላኽ እታ ሃገር ምፍላጥ ስለ ዝሰኣኑ ኸኣ እነዉ ይቐትልዎም ኣለዉ ኢሎም ነገርዎም። ሽዑ እቲ ንጉስ ኣሶር ካብቶም ካብኡ ዝማረኽዎምን ካህናት ሓደ ናብኡ ሰደዱ። ከይዶም ድማ ኣብኡ ይቀመጡ እሞ ስርዓት ኣምላኽ እታ ሃገር ይምህርዎም ኢሉ ኣዘዘ። ካብቶም ካብ ሰማርያ ዝማረኽዎም ካህናት ሓደ መጺኡ ኸኣ ኣብ ቤት ኤል ተቐመጠ። ንሱ ኸኣ ንእግዚኣብሔር ከመይ ከም ዝፈርህዎ መሃሮም። ግናኸ ነፍሲ ወከፍ ህዝቢ ኣብተን ዝቕመጥወን ከተማታት ነፍሲ ወከፍ ህዝቢ ኣማልኽቱ ገይሩ ኣብቲ ሳማርያውያን ኣብ በረኽቲ ዝሰርሕዎ ኣባይቲ ኣንበሮም። እቶም ሰብ ባቢሎን ከኣ ስኮት ቤኖት ገበሩ። እቶም ሰብ ኩት ድማ ኔርጋል ገበሩ። ሰብ ሓማት ከኣ ኣሲማ ገበሩ። እቶም ዓዋውያን ድማ ኒብሓዝን ተርታቅን ገበሩ። እቶም ሰፋርያውያን ከኣ ኣድራመለክን ንዓናመለክን ኣማልኽቲ ሰፋርያውን ደቆም ብሓዊ የንድዱ ነበሩ። ንእግዚኣብሔር ድማ ይፈርህዎ ነበሩ። ካብ ማእከሎም ከኣ ዝኾነ ሰብ ካህናት በረኸት ገበሩ። ንሳቶም ድማ ኣብ ኣባይቲ በረኽቲ ይስውእሎም ነበሩ። ንእግዚኣብሔር ይፈርህዎ ነበሩ፣ ግናኸ ከም ስርዓት እቶም ካብኡ ዝሰደድዎም ህዝብታት ንኣማልኽቶም የገልግሉ ነበሩ። ክሳዕ ሎሚ ኸኣ ስርዓት ቀደም ይገብሩ ኣለዉ። ንእግዚኣብሔር ኣይፈርህዎን፣ ከም ሕግታቶምን ከም ፍርድታቶምን ወይ ከምቲ እግዚኣብሔር ንደቂ ያዕቆብ ንዕኡ እስራኤል ኢሉ ዝሰመዮ ዝኣዘዞም ሕግን ትእዛዝን ከኣ ኣይገበሩን። ኣሜን። ንነቢይ ብስም ነቢይ ዝቕበል ዓስቢ ነቢይ ክረክብ እዩ። ቃለ ህይወት የስምዓልና መምህር ተኽለ ማርያም። ኣይሁድ ምስ ሳምራውያን ሕብረት ኣይነበሮምን ንዝበሎ ከመይ ኢሉ ዝመጸ እዩ? ደቂ እስራኤል ንእግዚኣብሔር ምስ ኣቖጥዕዎ፣ ትእዛዝ እግዚኣብሔር ምስ ኣፍረሱ፣ ንጉስ ኣሶር ኣምጺኡ ንኣሶር ስልምናሶር ዝበሃል ንጉስ ኣሶር ንኣሶር ማሪኹ ወሲድዎም ነቶም 10 ነገድ እዩ። ብድሕሪኡ እንታይ ገይሩ? ነቶም ህዝቢ ከፋልሱ ምእንቲ ነቶም ህዝቢ ካብ ሰማርያ ናብ ኣሶር ምስ ወሰዶም ካብ ኣሶር ዝኾኑ ሰባት ኣምፂኡ ከዓኒ ኣብኡ ከስፍር ጀሚሩ እዩ። ከሓናፍፆ ግዝኣቱ ክሰፍሕ ምእንቲ ኣብኡ ከስፍር ጀሚሩ። ኣብኡ ምስ ኣስፈረ ግን ነቶም ኣብኡ ዘስፈሮም ሰባት ኣናብስ መፂኦም ክቐትልዎም ጀመሩ እዩ። ስለዚ ምስ ነገርዎ እንታይ እዩ እቲ ጸገም ኢሎም ምስ ነገርዎ እዞም ኣብኡ ሰዲድካዮም ዘለኻ ሰባት ንኣምላኽ ናይቲ ሃገርን ኣይፈልጡን እዮም፣ ስርዓቱ ኣይፈልጡን እዮም፣ ኣየምልኹን እዮም። ስለዚ ኣምላኽ እዩ ኣናብስቲ ልኢኹ ዝውድኦም ዘሎ ኢሎም ነገርዎ እዩ። ስለዚ ነቲ ኣይከውንን ኢሉ ነቲ ህዝብታት ክሓናፍፅ ዝደለየ ነቲ እምነት ከጥፍእ ኢሉ ዝፈተነ ንጉስ ስልምናሶር ብግዲ ኮይንዎ ካብቶም ማሪኽዎም ዝነበረ ካህናት ኣብ ኣሶር ዘለዉ ልኢኹ ነቲ ኣብ ሰማርያ ቀሚጠዮ ዘለኹ ህዝበይ ልክዕ ከምቲ እስኻትኩም ተኣምልዎ ኣምላኽ ጌርኩም ሕግጋቱን ስርዓታቱን መሃርዎም ኢሉ ካብቶም ምሩኻት ካህናት ንሰማርያ መለሰሎም። በዚ ኸዓ መዝሙር ዳዊት ኣብ 66 ቁፅሪ 3 ጸላእትኻ ኢሉ ሳላ ዕብየት ግርማኻ እናቃባጦር ይግዝኡኻ ኢሉ። ኣብ ታሪኽ እናረኣናዮ ክንከይድ ኣብ ዝሓለፈ ዘመናት ንህዝብታት ካብ ሓደ ቦታ ግዒዝካ ናብ ሰፈራ ዝበሃል ቦታ ሰዲድካ ኣብኡ ክተጣይሶም ምፍታን ከምኡ ዝመሰለ ታሪኽ እንዳተደጋገመ እዩ ዝነብር እዩ። ስለዚ እዞም ካህናት ካብ ምርኮ መፂኦም ካብ ኣሶር መፂኦም ነቶም ህዝቢ ምስ መሃርዎም ብዛዕባ እግዚኣብሔር ፈሊጦም ንእግዚኣብሔር የምልኽዎ ነይሮም እዩ። ንእግዚኣብሔር ይፈርሕዎ ነይሮም። ነቲ ካብ ኣህዛብ ዘምፅዎ ኣምልኾ ጣዖት ከዓ ማዕረ ማዕሪ ይቕፅልዎ ነይሮም እዩ። ስለዚ ካብዚ እዩ ዝመፅእ እቲ ምፍልላይ ናይ ሳምራውያንን ናይ ኣይሁድን። እዞም ካብ ኣሶር ዝመፁ ዋላ ትምህርቲ ተማሂሮም ካህን ተገይሩሎም ሕጊ እግዚኣብሔር ፈሊጦም ንእግዚኣብሔር እንተፈርህዎ እንተምልኽዎ እኳ ብጎኒ ጎኒ ግን እቲ ነናይ ዓዶም ጣዖታት ከዓ ኣብ ገገዝኦምን ኣብ በበረኽቲ ኮይኖም የምልኽዎ ነይሮም እዩ። ስለዚ በዚኦም እቲ ኣብ መንጎኦም ዝነበረ ምፍልላይ ካብዚ ዝብገስ ማለት እዩ። ታሽዓይ ህያብ ኣምላኽ ይብል። ጎይታ ኢየሱስ ክርስቶስ ኣብዛ ጥቕሲ እዚኣ ቁፅሪ 10 እቲ ማይ ዝልምነኪ ዘሎ መን ምዃኑ እንተትፈልጢ ነይርኪ ኢልዋ። እቲ ማይ ዝልምነኪ ዘሎ መን ምዃኑ እንተትፈልጢ ነይርኪ ንስኺ ምለመንክዮ፣ ንሱ ኸዓ ዘየጽምእ ማይ ህይወት ምሃበኪ ነይሩ። እቲ ምሳኺ ዝዛረብ ዘሎ፣ እቲ በጃኺ ማይ ኣስትይኒ ዝብለኪ ዘሎ መን ምዃኑ እንተትፈልጥዮ እዩ። ብዙሕ ግዜ ከምታ ሳምራዊት ኣብ ሩባታት ክጽበየና ክረኽበና ንጽበ ንኸውን፣ ግን ኩሉ ግዜ እቲ ንንስሓ ዝጽውዓኩም ዘሎ መን ምዃኑ እንተትፈልጥዎ፣ እቲ ኣበሳኹም ዝጸውር ዘሎ መን ምዃኑ እንተትፈልጥዎ፣ እቲ ብዝረአን ብዘይረአን ጸጋታቱ ዝምግበኩም ዘሎ መን ምዃኑ እንተትፈልጥዎ፣ እቲ ንኹሉ ውሽጢ እንዳፈለጠ ንንስሓ ኢዱ ዘርጊሑ ዝጽበ ዘሎ መን ምዃኑ እንተትፈልጥዎ፣ ንስኻትኩም ምለመንኩሞ፣ ንሕና ምለመናዮ። እቲ ማይ ኣስትይኒ ዝብለኪ ዘሎ መን ምዃኑ እንተትፈልጢ። ስለዚ ህዝበ እግዚኣብሔር ታሪኽ ኣይኮነን። ከም ታሪኽ እንተርኢናዮ ግን ዋላ ምሉእ ዕድመና ኣንቢብናዮ ለውጢ ኣይከምጽን እዩ። ከም ታሪኽ ዘይኮነ ግን ሎሚ እዚ ቃል ንዓይ እንታይ እዩ? ኣብ ዒላ ያዕቆብ ጠጠው እንተ ደኣ ኢለ፣ እቲ ስግው ኣብቲ ዒላ ማይ ኮይኑ ምሳይ ዝዛረብ እንተ ደኣ ሃልዩ እሞ ምሳኻ ዝዛረብ ዘሎ መን ምዃኑ እንተትፈልጦ፣ ምሳኹም ዝዛረብ ዘሎ መን ምዃኑ እንተትፈልጥዎ፣ ምሳና ዝዛረብ ዘሎ መን ምዃኑ እንተንፈልጦ ንሕና ምለመናዮ እዩ። ስለዚ እቲ ምሳኺ ዝዛረብ ዘሎ መን ምዃኑ እንተትፈልጥዮ፣ ንሱ ኸዓ ዘየጽምእ ማይ ህይወት ምሃበኪ ነይሩ እዩ። ስለዚ እንታይ እያ ትብሎ? መቕዲሒ የብልካን፣ እዚ ማይ ከዓ ዓሚቕ እዩ። ስለዚ ብዘይ መቕድሒ እቲ ማይ ከመይ ጌርካ ኢኻ ክትቀድሖ እዩ። ስለዚ ኣተሓሳስባኣ ኣይሁዳዊ ኢላ ትሓስብ ስለ ዘላ፣ ከምቲ ንሳ ገሊላ ማይ ትቐድሕ፣ ገሊሉ ማይ ከስትያ ስለ ትጽበ፣ ከመይ ኢሉ ይኸውን? ስለዚ ጎይታ የሱስ ክርስቶስ ከመይ ገይሩ እዩ እናዕበያ፣ እናዕበያ፣ እናዕበያ በቲ ቃሉ ከመይ ገይሩ እዩ ዘሰጋግራ? ኣብ ዝሓለፈ ግዜና ርኢናዮ፣ ኣብቲ ዝመጽእ ግዜና እውን ክንሪኦ ኢና ማለት እዩ። ስለዚ እቲ ኣስትይኒ ዝብለኪ ዘሎ መን ምዃኑ እንተትፈልጢ ነይርኪ ንስኺ ምለመንክዮ። ፈጣሪ ንፍጡራን ይህብ፣ ፍጡራት ከኣ ይልምኑ እምበር ፈጣሪ ኣይልምንን፣ ፈጣሪ ንፍጡር ኣይልምንን እዩ። ቅዱሳን ኣቦታትና ነዚ ርእስቲ እዚ ከስተንትንዎ ከለዉ፣ ዘሰኣልከ ማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ ኣንተ ማየ ህይወት እዩ። ኩሉ ግዜ እዚ ጸሎት እዚ ኣብቲ ናይ ግዜ ሰዓታት ጸሎት ዝበሃል ናይ ቤተ ክርስቲያን ተሰሪዑ ኣሎ ማለት እዩ። ቅድስቲ ቤተ ክርስቲያን ከኣ ኩሉ ግዜ ዘሰኣልከ ማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ ኣንተ ማየ ህይወት ሰላም ለከ። ነዚ ከተስተንትኖ ከላ ቤተ ክርስቲያን ነፍሲ ወከፍና ነቲ ዝተገብረልና ውዕለት ንንስሓ እንዳተጸበየና ከሎ ሸለል ከይንብሎ፣ የእዳው እግዚኣብሔር ተዘርጊሐን ከለዋ ምሕቋፍ ከይንኣቢ፣ ኣፍ ደገ እግዚኣብሔር ተኸፊቱ ከሎ ሸለል ኢልና ከይሓልፍ እሞ ብሃንደበት ማዕጾ ከይዕጾ ምእንቲ ንዓና ንምዝኽኻር እያ ሰሪዓቶ። ስለዚ እቲ ህያብ እንታይ እዩ? እቲ ህያብ እንታይ እዩ? ማይ ሰማርያ ኣይኮነን። ንሱ መሃበኪ ነይሩ፣ ንሱ መስተየኪ ነይሩ ዝብሎ ማይ ሰማርያ እሞ ባዕልያ ቀዲሓ ክትሰትያ። መቕድሒ ኣለዋ፣ ዕትሮ ኣለዋ። ስለዚ እቲ ህያብ ሃዋርያ ያዕቆብ ኣብ ምዕራፍ 1 ቁጽሪ 14፣ 17 ክሳብ 18 ጽቡቕን ምሉእን ውህበት ካብ ላዕሊ እዩ። ካብቲ ለውጢ ወይ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝመጽእ እዩ። ስለዚ ውሉዱ ክትከውን ምእንቲ ኸኣ ከም ቃሉ ብቓል ሓቂ ወለደና እዩ። ጽቡቕን ምሉእን ውህበት እዩ። ናይ ምድሪ ውህበት እዘን ክልተ እዚአን ከማልእ ኣይክእልን እዩ። ጽቡቕ ውህበት እኳ እንተሎ ሓደ መዓልቲ ኣቐሚጥካዮ ከለኻ ይበላሾ፣ ገዲፍካ ይኸይድ ወይ ገዲፍካዮ ትኸይድ እዩ። ጽቡቕን ምሉእን እዩ። ሰማያዊ ውህበት ምሉእ እዩ። ናይ ኣምላኽ ውህበት ምሉእ እዩ። ናይ ሰብ ግን ሎሚ ይህሉ ጽባሕ ኣይህሉን፣ ሎሚ የለን ጽባሕ መጽእ እዩ። ጽቡቕን ምሉእን ውህበት ካብ ላዕሊ ካብቲ ለውጢ ወይ ምምልላስ ጽላሎት ዘይብሉ ኣበ ብርሃናት እዩ ዝኸውን። በኹሪ ፍጥረቱ ምእንቲ ኸውን ከኣ ከም ፈቓዱ ብቓል ሓቂ ወለደና እዩ። ስለዚ እግዚኣብሔር ንሰብ ዝገበረሉ ጸጋ ብመልክዑን ብምስሉን ፈጢሩ ኣብ ልዕሊ ተፈጥሮ ስልጣን ሂቡ ብተፈጥሮ ኣኽቢሩ ነዚ ኩሉ ነገር ምስ ገበረ እቲ ቀንዲ ግን ነቲ ዝጠፊኡ ዝነበረ ውሉድነት ብደሙ ኣብ መስቀል ውዒሉ ብደሙ ካልኣይ ግዜ ከም ንውለድ ገይሩና እዩ። ስለዚ ምሉእን ጽቡቕን ውህበት ካብ ላዕሊ ካብቲ ለውጢ ወይ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። በኹሪ ፍጥረቱ ምእንቲ ክንከውን ከም ቃሉ ብቓል ሓቂ ወለደና። ስለዚ ህያብ ኣምላኽ እዚ እዩ። ህያብ ኣምላኽ እንተትፈልጢ፣ ህያብ ኣምላኽ እንታይ ምዃኑ እንተትፈልጢ፣ ነዚ ነገር ነዚ ንኸተስተውዕል ንኽትርዳእ እዩ እግዚኣብሔር ረዲእዋ እዩ። ብድሕሪኡ ዘየጽምእ ማይ ህይወት እዩ። ኣብ ዝሓለፈ ኣብቶም ዝነበርና ዝተኸታተልናዮ እዚ ርእስቲ እዚ ሓሊፍናዮ ነርና። ብዛዕባ እቲ ካብ ሰብ ካብ ማይን ካብ መንፈስ ቅዱስን ካብ ደምን እንተ ዘይተወልደ ዝብል ኣብ ምዕራፍ 3 ሰብ ካብ ማይን ካብ መንፈስ ቅዱስን እንተ ዘይተወልደ ኣየናይ ማይ እዩ ኢልና ኣብ ዝሓለፈ ግዜ ርኢናዮ ነርና። እቲ ዓቀይታይ ለንጅኖስ ዝበሃል ንጎይታ የሱስ ክርስቶስ ጎኑ ምስ ወግኦ ጽሩይ ማይን ውዑይ ደምን እዩ ውሒዙ እዩ። ስለዚ እዚ ውሕጅ እዚ፣ እዚ ፈልፋል እዚ ካበይ ዝመጽእ? ካብ መቕደስ እግዚኣብሔር፣ ካብ መንበረ ጸባኦት ከም ዝፍልፍል ነቢይ ሕዝቅኤል ኣብ ብሉይ ኪዳን ኣብ ምዕራፍ 47 ካብ 1 ክሳብ 12 ኣብ ዝሓለፈ ግዜና ርኢናዮ ነርና። ከምኡውን ኣብ ራእይ ዮሃንስ ምዕራፍ 22 ካብ 1 ክሳብ 5፣ ካብታ ኣነ ዝህቦ ማይ ዝሰቲ ንዘለኣለም ኣይጸምእን ዝበሎ ጎይታ የሱስ ክርስቶስ። ስለዚ ነዚ ማይ እዚ ሽዑ ነታ ሳምራዊት፣ ሕጂ ኸኣ ንዓና ነዚ ማይ እዚ የብርሃልና። እታ ናይ ሕዝቅኤል ኣብ ዝሓለፈ ግዜ ኣንቢብናያ ኢና፣ ግን ዘይነበርና ዘይተኸታተልናያ ክንህሉ ስለ ንኽእል፣ ካብ ቤት መቕደስ ዝፍልፍል ወሓዚ ማይ እዩ። ካበይ ዝፍልፍል? ካብ ቤተ መቕደስ ሕዝቅኤል ኣብ ራእይ። ምኽንያቱ እቲ መጽሓፍ ቅዱስ ግዜ ጌርና ብግቡእ ከነንብቦ ኣለና ክብል ከሎ፣ ሕዝቅኤል ኣብ ምርኮ እዩ ነይሩ። ኣብ ሩባ ኬባር ኣብ ማእኸል ምሩኻት ከሎ ሰማያት ተኸፍተለይ ዝብል። ነቲ መንበረ ጸባኦት ብኣካል ብተመስጦ ርእይዎ እዩ። ዘገርም ተኣምራት ይርእይዎ። ኣነ ኣብ ሩባ ኬባር ኣብ ማእኸል እሱራት ከለኹ ሰማያት ተኸፍተለይ። ንሱራፌልን ቹሩቤልን ኣቀማምጥኦምን ምስሎምን ውዳሴኦምን መዝሙሮምን ንኹሉ ነገር ይርእይዎ ማለት እዩ። ስለዚ ኣብዚ ምዕራፍ እዚ ግን እቲ ካብ ቤት መቕደስ ዝውሕዝ ማይ ህይወት ብዛዕባኡ ይዛረብ እዩ። ንሱ ድማ ናብ ኣፍ ደገታ ቤት መለሰኒ፣ ገጽ እታ ቤት እቲኣ ናብ ምብራቕ ኣቢሉ እዩ ዝርኢ እሞ፣ እንሆ ማያት ካብ ትሕቲ መድረኽ እታ ቤት ናብ ምብራቕ ኣቢሉ ወጸ። እቲ ማያት ከኣ ኣብ ታሕቲ ኣብ የማነ ወገን እታ ቤት ነታ መሰውእስ ብደቡባ ይወርድ ነበረ እዩ። ስለዚ መልኣኽ እግዚኣብሔር እዩ ጸይርዎ ዘሎ፣ መልኣኽ እግዚኣብሔር እዩ ዝገልጸሉ ዘሎ፣ ምስ መልኣኽ እግዚኣብሔር እዩ ዝዘራረብ እዩ። ኣብ ትንቢት ሕዝቅኤል ልዕሊ 84 ግዜ ኣታ ወዲ ሰብ ዝብል ተጻሒፉሉ ኣሎ እዩ። ኣብ ሰማየ ሰማያት ስለ ዝነበረ ሰብ ምዃኑ ከይርስዕ ምእንቲ፣ ንዓና መምሃሪ ክኾነና ምእንቲ፣ ኣብ ሰማያት መልኣኽ እግዚኣብሔር ክገልጸሉ ከሎ ኣታ ወዲ ሰብ እንዳበለ ግን ይዛረቦ እዩ። ብድሕሪ እዚ ብመገዲ እታ ሰሜናዊት ደገ ኣውፅኣኒ፣ ብመገዲ እታ ናብ ምብራቕ እተርኢ ደገ፣ ናብታ ኣብ ወፃኢ ዘላ ደገ ብወፃኢ ኣዞረኒ። እንሆ ኸዓ ማያት ካብቲ የማናይ ወገን ይፍልፍል ነበረ እዩ። እቲ ሰብኣይ ናብ ምብራቕ ኣቢሉ ክወፅእ ከሎ ዝእመተሉ ገመድ ኣብ ኢዱ ነበሮ። ብኡ ኸዓ 1000 እመት ኣመተ፣ በቲ ማያት ኣሳገረኒ፣ ክሳዕ ክሳድ እግረይ ከዓ በጽሐ እዩ። ስለዚ እቲ መልኣኽ እግዚኣብሔር 1000 እመት ኣሚቱ፣ "ኪድ፣ እዚ ኣሚተልካ ዘለኹ፣ እዚ ክትከዶ ፈቒድካ ዘሎ ኪዶ" በለኒ ይብል። ከም ብሓድሽ 1000 እመት ኣመተ፣ በቲ ማያት ከዓ ኣሳገረኒ። እቲ ማያት ድማ ክሳዕ ኣብራኸይ በጽሐ እዩ። ከም ብሓድሽ 1000 እመት ኣመተ፣ በቲ ማይ ከዓ ኣሳገረኒ፣ እቲ ማያት እውን ክሳብ ሕቆይ በጽሐ። ድሕሪ እዚ 1000 እመት ኣመተ፣ እቲ ማይ ብዘይ ሕማሳ ዘይስገር ዓሚቕ ውሒዝ ኮነ እሞ፣ ኣነ ክሳገሮ ዘይከኣለኒ ውሒዝ ኮነ። ራብዓይ ግዜ እዩ። ዓቂኑ ኺድ ኢልዎ ሰጊሩ፣ ዓቂኑ ኺድ ኢልዎ ኣብ ብርኩ በጺሑ፣ ዓቂኑ ኺድ ኢልዎ ኣብ ሕቑኡ በጺሑ፣ ዓቂኑ ኺድ ኢልዎ ኣብ ክሳዱ በጺሑ እዩ። ዓቂኑ 1000 እመት ብእመት መልኣኽ ኪድ ኢልዎ ብሓመሳ፣ ማለት ብዓቕሚ ሰብ ብእግሪ ሰብ ዘይስገር ኮነ። ብሓመሳ ዘይስገር፣ ሓምቢሽካ ዘይስገር ኮነ እዩ። ንሱ ኸዓ "እታ ወዲ ሰብ ትርኢ ዶ ኣለኻ?" በለኒ። ሽዑ ወሰደኒ፣ ናብ ወሰን እቲ ውሒዝ ማይ ድማ መለሰኒ። ናብ ወሰን እቲ ውሒዝ ድማ መለሰኒ። ቁጽሪ 7፣ ምስ ተመለስኩ፣ እንሆ ወሰን ወሰን እቲ ውሒዝ በዝን በትን ብዙሕ ኣእዋም ኣሎ። በለኒ ድማ፣ "እዚ ማያት እዚ ናብ ምብራቕ ኣቢሉ ይውሕዝ ኣሎ። ናብ ጎልጎል ክወርድ፣ ናብ ባሕሪ ኸዓ ክበጽሕ እዩ። ናብ ባሕሪ ምስ ኣተወ ድማ ነቲ ማያት ከጥዒ እዩ።" እዚ ማይ እዚ ካብቲ ቤተ መቕደስ ዝፍልፍል ናብቲ ካልእ ማያት ምስ ኣተወ ነቲ ማያት እንታይ ክገብሮ እዩ? ከጽርዮ እዩ፣ ከጥዕዮ እዩ። ክኸውን ድማ እዩ፣ ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዝዋሳወስ ህያው ነፍሲ ብህይወት ክነብር እዩ። ስለ ቃላቱ እግዚኣብሔር ዝተመስገነ ይኹን። እዚ ማይ ህይወት እዚ ዝበጽሖ እንታይ ብህይወት ክነብር እዩ። እዚ ማያት እዚ ክኣትዎ እዩ እሞ እቲ ማያት ባሕሪ ክጥዕ እዩ። እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ክነብር እዩ። ቁጽሪ 10፣ ክኸውን ከኣ እዩ፣ ገፈፍቲ ዓሳ ኣብኡ ክቆሙ፣ ኣብ ዔን ገዲ ክሳብ ዔን ኤግላይም መዘርግሒ መርበብ ክኸውን፣ ዓሳታት ከምቲ ዓሳ ናይ ዓብዪ ባሕሪ በብዓይነቶም ኣዝዮም ብዙሓት ኣብኡ ክህልዉ እዮም። ኣብ ብሉይ ኪዳን ከቢድ እቲ ምስጢር፣ ሕጂ ግን እግዚኣብሔር ይመስገን ካብ ሎሚ ጀሚርኩም ዓሳታት ዘይኮነስ ሰብ ክትገፉ ኢኹም ብዝበሎም ንሃዋርያት እቲ ምስጢር ተገሊጹ። እዚኦም ገፈፍቲ ዓሳ ዝብሎም ዘሎ ካብ ጸጋም ናብ የማን ምሂሮም፣ መኺሮም፣ ምዒዶም፣ ወንጌል ሰቢኾም፣ ካብ ሓጢኣት ናብ ጽድቂ፣ ካብ ጸልማት ናብ ብርሃን፣ ካብ ርኽሰት ናብ ቅድስና ሰባት ዝጅልቡ፣ ሰባት ዘሰጋግሩ ናይ እግዚኣብሔር ኣገልገልቲ፣ ናይ እግዚኣብሔር ወንጌላውያን፣ ናይ እግዚኣብሔር ጓሶት እዮም እዩ። ዓዘቕቱን ዕቋሩን ግና ጨው ኮይኑ ክነብር እዩ እምበር ኣይክጥዕን እዩ። እዚ ማይ እዚ ዘይኣተዎ፣ እዚ ማይ እዚ ዘይሰተየ፣ በዚ ማይ እዚ ዘይተጠምቀ ህይወት ዝበሃል የብሉን። ቁጽሪ 12፣ ወሰን ወሰን እዚ ርባ በዝን በትን ኩሉ ዓይነት ፈራይ ኣእዋም ክበቁል እዩ። ኣቑጽልቱ ኣይክጽምሉን ፍሪኡ እውን ኣይክውዳእን እዩ። ማያቱ ካብቲ መቕደስ እዩ ዝፍልፍል እሞ ኣብ ወወርሒ ሓድሽ ፍረ ክፈሪ፣ ፍሬታቱ ንምግቢ፣ ኣቑጽልቱ ኸኣ ንመድሃኒት ክኸውን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ጎይታ የሱስ ክርስቶስ ካብዚ ማይ ዝሰቲ ይጸሚ እዩ። ካብ ርጉዝ ጎቦ ዝፍልፍል ማይ ዝሰቲ፣ ብማይ ህይወት ዝጥመቕ፣ ማይ ህይወት ዝሰቲ ግን ንዘለኣለም ብህይወት ክነብር እዩ። ኣብዚ ህይወት እዚ ክንነብር ምርጫና እዚ ምርጫ ዝኸውን እግዚኣብሔር ቅዱስ ፍቓዱ ይኹነልና። ጽን ኢልኩም ስለ ዝሰማዕኹምኒ፣ ጽን ኢልክን ስለ ዝሰማዕኽናኒ ብትገብርዎ ጸሎት እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ግዜና ናይ ጉባኤ ግዜ እዩ። ናብ ጉባኤ የሰጋግሮ ኣለኹ። ኣብዚ ዘምሰናዮ፣ ኣብ ዝሓለፍናዮ ምዕራፍ 3 ዝሓለፍናዮ፣ ኣብዚ ሕጂ ዘምሰናዮ ተወሳኺ ሓሳብ ነዚ ኣርእስትና ዝያዳ ንጉባኤ ክሕግዝ ዝኽእል፣ ከምኡውን ሕቶ ርእይቶ እንተለና ግዜና ክንጥቀመሉ። ይስማዕ ኣሎ ድዩ? እወ፣ ስምዑ ኣለኹም ኣቦይ ሙሉጌታ። ሕራይ እሞ ጉባኤ እንድሕር ሕቶ ዘይብሉ ክንጥቀመሉ እቲ ግዜና ኣነ ክሓትት። ብሪጋድ ክሓትት ዋላ ብፍቓድ ክሓትት? ደቀ መዛሙርቱ ካብ ዕዳጋ እንታይ ሒዞም እዮም መጺኦም? ደቀ መዛሙርቱ ካብ ዕዳጋ እንታይ ሒዞም መጺኦም? መንፈሳዊ መልእኽቱ ኸ እንታይ እዩ? ይስማዕ ኣሎ ድዩ? እወ፣ ኣቦ ሙሉጌታ ይስማዕ ኣሎ። ራይ ፍረወይኒ፣ ደቀ መዛሙርቱ ካብ ዕዳጋ እንታይ ሒዞም መጺኦም? መንፈሳዊ መልእኽቱ ኸ እንታይ እዩ? ካብ ጉባኤ እንተልዩ ርእይቶን ሕቶን ግን ንዑ ከነቐድም ኢና። ካብ ዕዳጋ እንታይ ሒዞም ከም ዘመፁ ደሓን ንገንፅሎ እንዶ ጣብጣ ጥቕሲ ክንረኽባ እንዲና። መግቢ ሒዞም መፂኦም ኣቦ መርጌታ። ኣቦ መርጌታ። ኣቦ መርጌታ። ኣቤት። ሲኹም። እግዚኣብሔር ይመስገን። እግዚኣብሔር ይመስገን። ካብ ዕዳጋስ መግቢ ሒዞም እዮም መፂኦም። መግቢ ሒዞም መፂኦም። መንፈሳዊ መልእኽቲ ኸ? መንፈሳዊ መልእኽቱ ኸ? መንፈሳዊ መልእኽቱስ ቁሩብ ዕርያ ይብረትለይ በላ ሙዳ ካብ ሕጂ ትፈርሃ። እግዚኣብሔር ይመስገን። ኣቱም ዘይትፈልጥዎ ምግቢ ኣለኒ ኢልዎ። እግዚኣብሔር ይመስገን። እሞ ኣነ ዶ ክፍትን እታ መንፈሳዊት ኣቦና ህይወት እየ። እታ መንፈሳዊት ሲ እቲ እንጀራ ስጉን ደሙን ከመይ ገይሩ ክምህሮም ብእንጀራ ገይሩ እቲ ናቱ ስጉን ደሙን ከሪኦም ኮይና ተረዲኣትኒ። እግዚኣብሔር ይመስገን። ንስኻትኩም ዘይትፈልጥዎ ዝበለ መን እዩ? መን እያ ከምኡ ዝበለት ኣቐዲመ? ጎይታና የሱስ። ዓይነ ዓለም። ኣረ፣ ኣረ ኣዴና። ንስኻትኩም ዘይትፈልጥዎ ምግቢ ኣለኒ ኢልዎም ብመንፈስ ቅዱስ ከም ድበልዕ ስለ ዝኾነ ክገልጸሎም ከሎ እዩ። እወ። ስለዚ ከምቲ ምግበ ስጋ ዘሎ ምግበ ነፍሲ ከም ዘሎ ሓደ ሰብ ብእንጌራ ጥራይ ኣይነብርን ኢልዎ። ኣብ ዕዳጋ ከይድኩም መግቢ ኣምፁ ዝብል ግን ኣብ ዕዳጋ ከይዶም መንፈስ ቅዱስ ምስ ተቐበሉ ካብ ዕዳጋ ማለት ካብ ዓለም ከይዶም ነፍሳት እዮም ከምፅሉ። መንፈስ ቅዱስ ምስ ተቐበሉ መግቢ ሒዞም ኣይኮኑን ክመፁ። ምኽንያቱ መንፈስ ቅዱስ ምስ ተቐበሉ እንታይ እዮም ኢሎም? እንተበላዕና ኣይንውስኽ፣ እንተዘይበላዕና ኸዓ ኣይንንኪ ኢሎም ማለት እዩ። ስለዚ እቲ ካብ ዕዳጋ ከይድካ መግቢ ምዕዳግ ማለት ካብ ዕዳጋ ማለት ካብ ዓለም ነፍሳት ምምፃእ እዩ። ምኽንያቱ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ኣብ ምዕራፍ 10 ቁፅሪ 25 26 እንታይ እዩ ዝብል? ምድርን እቲ ኣብኣ መሊኡ ዘሎን ናይ እግዚኣብሔር እዩ እሞ ኣብ ዕዳጋ ዝሽየጥ ዘበለ ኩሉ ስለ ሕሊና ኢልኩም ገለ ከይመራመርኩም ብልዑ እዩ። ኣብ ዕዳጋ ዝሽየጥ ዘበለ። ስለዚ ንሓላፊ ምግቢ ገይሮም ዝርድእዎ ሰባት ክህልዉ ክእሉ እዮም። እቲ ሃዋርያ ዝዛረቦ ዘሎ ግን ኣብ ዕዳጋ ከይድካ ክስቶ ዝዝኣደባ፣ ክስቶ ዝዝስርሑ፣ ቀደም ከም ዝገብር ነይሩ፣ ቀደም ከም ዝትገብር ነይራ፣ ናይ እግዚኣብሔር ወኪል፣ ንቤተ ክርስቲያን ወኪሉ ዝዓየ ኣገልጋሊ፣ ኣብ ቤተ ክርስቲያን ዝመፀ ሰብ እስኻ ከምዚ እንዲኻ፣ እስኺ ከምዚ እንዲኺ ከይበለ ንኹሉ ብንስሓ ናብ እግዚኣብሔር ከምፅእ፣ ክፅውዕ፣ ክዕድግ ከም ዘለዎ ሰፊሕ መልእኽቱ ማለት እዩ። ስለዚ ኣብ ዕዳጋ ዝረኸብኩም ንኹሉ ብልዑ ክብል ከሎ፣ ምኽንያቱ ካብታ ናይ ጴጥሮስ ኣምፂና ርኹስ ኣይበልዕን እየ ክብሎ ከሎ ሲ እግዚኣብሔር ዘንጽሆ እስኻ ርኹስ እዩ ትበል መግቢ ይመስሎ ነይሩ። ድሓር ግን ተረዲእዎ። ስለዚ ደቀ መዛሙርቲ ግና መግቢ ከምፁ ዕዳጋ ከይዶም ነበሩ። ንግዚኡ መግቢ ዕለት ስለ ዘድልዮም እቲ መንፈሳዊ መልእኽቲ ግን ኣብ ኣህዛብ ከይዶም፣ ምኽንያቱ ከም ኣባጊዕ ናብ ማእኸል ተዃሉ ሰደኩም ኣለኹ እዩ ዝብሎም ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ካልእ ካብ ጉባኤ እንተሎ ክንሰምዕ። ሕራይ፣ ንበይነይ ገረዮ ተሳትፎ ዘይብሉ ከይከውን ፈርሕ። ግዜ 6 ሰዓት ኣቢሉ ነበረ እዩ። ኣብ ስቕለት ጎይታና የሱስ ክርስቶስ ካብ 6 ሰዓት ክሳብ 9 ሰዓት ኣብ ምድርን ኣብ ሰማያትን ሸውዓተ ተኣምራት ተፈጺሞም። ካብ 6ይ ሰዓት ክሳብ 3ይ ሰዓት ጀሚሩ ኣብ ምድርን ኣብ ሰማያትን ብዙሓት ተኣምራት ተፈጺሞም። ኣብ ሰማይ ዝተፈጸሙ እንታይ እንታይ እዮም? ኣብ ምድሪ ዝተፈጸሙ ኸ እንታይ እንታይ እዮም? ጠቕላላ ቁጽሮም ከ ክንደይ እዩ? ንኣንፊ መገድና፣ ምኽንያቱ መጽናዕቲ መጽሓፍ ቅዱስ እዩ እዚ ናይ ዓርቢ ጉባኤና ማለት እዩ። ካብ 6ይ ሰዓት ክሳብ 3ይ ሰዓት ከኣ ይብል ማለት እዩ። እዝን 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 ኣብ ሰማይን ኣብ ምድርን እዝን እዝን ተፈጸመ። ኣብ 3ይ ሰዓት ከኣ እቶም ሸውዓተ ተኣምራት ምስ ተፈጸሙ ብኣካለ ነፍሲ ሲኦል ወሪዱ ነቶም ነፍሳት ሓርነት ሰበኸሎም። ስለዚ ካብቶም ኣብ ሰማይን ኣብ ምድርን ዝተፈጸሙ ገለ ነገር ብፍቓድና ንጠቕሶም። ጸሓይ ብርሃና ከልኪላ ጸልማት ኮይኑ። ጽቡቕ። መን? ዓንዲት ዲኻ? እዋ። ሕራይ፣ ቃለ ህይወት የስምዓልና። ጸሓይ ብርሃና ኣይሃበትን፣ መሬት ጸልማት ኮይኑ። ምንቅጥቃጥ ኮይኑ። ሕራይ፣ ምንቅጥቃጥ። የቐንየልና ዓንዲት። ንኻልኦት ከኣ ክነሳትፍ ኢና። ኣብ ምድሪ ከኣ ምንቅጥቃጥ ምድሪ ኮይኑ። ብጣዕሚ ጽቡቕ። እስኪ ካልኦት ንዓንዲት ዝሕግዝዎ። ኣለኹም ዶ መርጌታ? እወ፣ ሰምዕ ኣለኹ። መጋረጃ ናይ ቤተ መቕደስ ተቐዲዱ ካብ ላዕሊ ክሳብ ታሕቲ። ብጣዕሚ ጽቡቕ። መጋረጃ ቤተ መቕደስ ካብ ላዕሊ ክሳብ ታሕቲ። እዚኣ ኸኣ ንሓዛ፣ ካብ ታሕቲ ንላዕሊ ኣይኮነን፣ ካብ ላዕሊ ንታሕቲ። ምኽንያቱ በበይኑ እዩ እቲ ምስጢር ማለት እዩ። ብጣዕሚ ጽቡቕ። ስለዚ ናይ ምድሪ ክልተ፣ ናይ ሰማይ ሓደ ሒዝና ኣለና። እተን ክልተ ምድሪ ኣንቀጥቂጡ፣ መጋረጃ ቤት መቕደስ ካብ ላዕሊ ንታሕቲ ኣብ ክልተ ተተርቲሩ፣ ሰማይ ጸሓይ ከኣ ብርሃኑ ኣይሃበን፣ ብርሃኑ ጠጠው ኣቢሉ። ሰለስተ በጺሕና ኣለና። መርጌታ። ሶሪ። ሕራይ፣ ይሰማዕ ኣለኹ ፍረወይኒ። ኣብ ናይ ምድሪ እቲ ምስኡ ተሰቐለ ብእምነት ኣብ መንግስትኻ ምስ ከድካስ ዘክረኒ ኢልዎ። ብጣዕሚ ብጣዕሚ ጽቡቕ። ግን እዚኣ ምስተን ተኣምራት ኣብ ምድርን ዝተፈጸማ ኣይኮነትን። ኣብ ግዜና ግን ካብታ ጎይታ ዝበሎ እተን ሸውዓተ ኣጽራሃተ መስቀል ግን ሰፊሕ ቦታ ኣላ ሒዛ ኣላ። ቃል የብዓልና። ሕራይ። ኦኬ፣ ታንክ ዩ። ሶሪ። እወ። ክንመጻ ኢና። እዘን ሕጂ ዘድልያ ዘለዋ ግን ኣብ ምድርን ኣብ ሰማያትን ዝተፈጸመ ተኣምራት ትብላ ማለት እዩ። ሰለስተ በጺሕና ኣለና፣ ቀሪብና ኢና። መቓብራት ተኸፍቱ። ብጣዕሚ ጽቡቕ፣ ብጣዕሚ ጽቡቕ። ሽም ኣይትህበንን እያ ዘላ፣ መን ክብል? ሳሙኤል። ሕራይ፣ ሕራይ ኣቦና ሳሙኤል። መቓብራት ተኸፍቱ፣ ኣርባዕተ ኣብ ምድሪ። ደቂ ሰባት ዝነበሩ ስጋ ቅዱሳን ተንስኡ። ብጣዕሚ ጽቡቕ። ደቂሶም ዝነበሩ ነፍሳት ቅዱሳን ኢሉ። ዝኾነ ነፍሳት ኣይኮነን፣ ነፍሳት ቅዱሳን ከኣ ተንስኡ። ብጣዕሚ ጽቡቕ። ካልእ ቀሪብና ኢና፣ ዳርጋ ቀሪብና ኣለና፣ በጺሕናዮም ኢና። ድሕሪ ትንሳኤ ካብ መቓብሮም ወጺኦም ናብታ ቅድስቲ ከተማ ኣተዉ። ድሕሪ ትንሳኤ ከዓኒ፣ እዚኣ ሕጂ ኣብ መንጎተን 3 ሰዓታት ዘለዋ ድያ? ካብ 7 ክሳብ 6 ክሳብ ሰዓት 3 ወይ ካብ 6 ክሳብ ሰዓት 9 ዘሎ ምዉታን ተንስኡ፣ ናብ ብዙሓት ስጋ ቅዱሳን ከዓ ተንስኡ እዩ። ብጣዕሚ ጽቡቕ። ካልእ እንታይ ተሪፍና? ከዋኽብቲ ተጠቒሶም ኣለዉ ድዮም ኣይተጠቕሱን ኣብታ መጽሓፍ? ኣነ ክብላ ደሊ ከዋኽብቲ እንታይ በለ ኣብዚኣ ጽሒፈያ ነይረ ጽንሑ። ከዋኽብቲ ረጊፎም። ከዋኽብቲ ከዓ ረጊፎም። ጽቡቕ። ሳዲ ኣቦና? እወ፣ ኣብታ መጽሓፍ ቅዱስ ረኺብካያ ዶ ትኽክል ከምኣ ትብል ኣላ? ኣብቲ እታ ክስታይስ ኣብ ታሽሙ ሓደ መዓልቲ ክትምህሩ መን ከም ዝምህር ኖት ጽሒፈ ነይረ እሞ ንሳ እየ ዘንብባ ዘለኹ። ከዋኽብቲ ረጊፎም። ጽቡቕ። ደሓን ነታ ምንጪ ክረክብ ኢለ እየ። ጽቡቕ፣ ብጣዕሚ ጽቡቕ። ሰለስተ መስለኒ። ስለዚ ወርሒ፣ ፀሓይ፣ ከዋኽብቲ ኣገልግሎት ኣይሃቡን። ምኽንያቱ ፀሓይ እንድሕር ጠፊኡስ ጸልማት። ወርሒ ወይ ከዋኽብቲ ክመፁ ኣለዎም ማለት እዩ። ግን ኣይነበረን። ሰለስቲኦም ኣይነበሩን። ጸልመተ እዩ ዝብል። ኣቤት? ጸልሚቱ። ጸልሚቱ፣ እወ። ስለዚ ኣቦይ መረጌታ። ኣቤት? ብ9 ሰዓት ዲኹም ኢልኩም ኣቦይ መረጌታ? እወ፣ ካብ 6 ክሳብ 9 ሰዓት። ብ9 ሰዓት ከዓ ኤሎሄ ኤሎሄ ኢሉ እግዚኣብሔር ይመስገን። ንሳ ምስታ ናይ ኣቦና ሳሙኤል ከነምፅኣ፣ እተን ኣብ መስቀል ኮይኑ ዝተዛረበን ሸውዓተ ቃላት ኣጽርሃተ መስቀል ዝበሃላ ንሰን ክንሪአን ኢና። እዚ ሕጂ ግን ኣብዘን ሸውዓተ ተኣምራት ኣለና ማለት እዩ። ፀሓይ ብርሃን ኣይሃበን፣ ከዋኽብቲ ብርሃን ኣይሃቡን፣ ወርሒ ብርሃን ኣይሃበን። እዚኦም ናይ ሰማያት ተኣምራት እዮም ማለት እዩ። ብድሕሪኡ መሬት ኣንቀጥቀጠ፣ መቓብራት ተኸፍቱ፣ ደቂሾም ዝነበሩ ስጋ ሙታን ተንስኡ፣ መጋረጃ ቤተ መቕደስ ካብ ላዕሊ ንታሕቲ ኣብ ክልተ ተተርተረ እዩ። ስለዚ እታ ኣብ 6ይ ሰዓት ትብል ዘላ ኣብዛ ምዕራፍና፣ እዚ 6ይ ሰዓት ናብዚ ጎይታ ዝስቀለሉ ግዜ ሰዓትን ናብቲ ንዓለም ዝብጀወላ ናይ መወዳእታ ሰዓት ብግዲ ክሓልፍ ኮኖ ዝብል ምስኡ ኣተሓሒዞም እዮም ዝገልጽዎ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ልክዕ ኣብዚአን ሸውዓተ ጎይታ የሱስ ክርስቶስ ሸውዓተ ቃላት ኣጽርሃተ መስቀል ዝብልዎን ሸውዓተ ቃላት ኣለዋና። ካብዛ 6ይቲ ሰዓት ክሳብ 3ይቲ ሰዓት ዝበለን ጎይታ የሱስ ክርስቶስ ሸውዓተ ኣጽርሃተ መስቀል ኣለዋና። ነዘን ሸውዓተ ኣጽርሃተ መስቀልን 13 ሕማማተ መስቀል ዘይፈልጥን ክርስትያን እየ ክብል ኣይክእልን እዩ ኢሎም ኣቦታትና ኣብቲ መዝገበ ሃይማኖት ኣውፅኦም ኣለዉ ማለት እዩ። ስለዚ ሸውዓተ ተኣምራት ርኢናየን፣ ሸውዓተ ዓውታ መስቀል ወይ ሸውዓተ ኣጽርሃተ መስቀል ይበሃል ኣብ ግእዝ ከዓ። ንዐን ከዓ ንኣንፊ መገድና ምስታ 6ይ ሰዓት ንሳ እያ ናብኡ ምፅያትና ዘላ። ኣብዚ 6ይ ሰዓት ክሳብ 9ይ ሰዓት ዝተፈጸሙ እዞም ሸውዓተ እዚኦም ከዓ ሓደ ክልተ እንዳበልና ክንሪኦም ኢና ማለት እዩ። ቀዳማይ ኣቦይ ዝገብርዎ ይፈልጡን እማ። ብጣዕሚ ጽቡቕ። ቃለ ህይወት የስምዓልና ሙሉ። ዝገብርዎ ይፈልጡን እዮም እሞ ይቕረ በለሎም። ፍረወይኒ? ህይወት። ፍረወይኒ? ኣቤት። እስኪ ካብቶም ዓንተበይ ጠቒስክያ ስለ ዝነበርክ እየ። እቲ ምስኡ፣ እቶም ምስኦም ተሰቒሉ፣ ምስ ጎይታና የሱስ ክርስቶስ ተሰቒሎም ዝነበረ ሓደ ብእምነት ኣሚኑ ኣብ መንግስትኻ ምስ ከድካ ኣይትረስዓኒ ኢልዎ። እሞ ብእምነትካ ድሒንካ ኣለኻ ኢልዎ። እወ፣ ቃለ ህይወት የስምዓልና። ሎሚ ምሳይ ኣብ ገነት ክትህሉ ኢኻ ኢሉ ተቐቢልዎ። ሕራይ፣ እዚ ተፈጸመ ዝበለ ከዓ ዕልልታ፣ ዕድል ክህብ እየ። ዕልልታ እንዲኤሩ፣ እስኪ ዕልልታ። ሰምዕኒ ኣለኺ? ሕራይ። ኤሎሄ ኤሎሄ ለማ ሰበቅታኒ ኢሉ። ብጣዕሚ ጽቡቕ። ኤሎሄ ኤሎሄ ላማ ሰበቅታኒ ኢሉ። እንታይ ማለት እዩ ትርጉሙ? ኣምላኸይ ኣምላኸይ ንምንታይ ሓደግካኒ? ብጣዕሚ ጽቡቕ። ቃለ ህይወት የስምዓልና። ገነት የማነ። ኣብቶም ሸውዓተ ጽርሃተ መስቀል ኣለና ማለት እዩ። ሰምዕኒ ኣለኺ ገነት? ሕራይ ገነት ደዘይሰሚዓ ስምረት? ስምረት ሰምዕኒ ኣለኺ? ኣይሰምዓኩምን እየ ዘለኹም፣ ሚት ኢኹም ዘለኹም። ኣዴና ህድኣት ምናልባት ሰምዓኒ እንተሊኽን? ሰለስተ ጠቒስና ኣለና ካብቶም ዓውታ መስቀል። እዛ ጽዋዕ እዚኣስ ካባይ ከይትሓልፍ። ኣስሊ? ኣስሊ ዲኺ? እወ። እወ፣ ኣነ እየ። ሕራይ፣ እዛ ጽዋዕ እዚኣ ካባይ የሕልፋ። እዚኣ ሕጂ ኣብ መስቀል ኮይኑ ይኮነን ኢልዋ። ነስተውዕለለን፣ ምኽንያቱ ጉባኤና እንታይ ኢና ንብሎ ዘለና? መጽናዕቲ መጽሓፍ ቅዱስ። ብጣዕሚ ጽቡቕ። ክምልስ ዶ ኣነኸ ሓንቲ? ክምልስ ዶ? እስኪ ዕድል ክንህብ ቁሩብ እሞ ክምለስ እየ፣ ክምለስ እየ። ክበፅሖም ምእንቲ ኢለ። ብልክዕ ርግፅ ቃል ጎይታና የሱስ ክርስቶስ እዩ ኣስሊ። እዛ ፅዋእ እዚኣ ካባይ ኣሕልፋ፣ ግን ፍቓድካ እምበር ፍቓደይ ኣይኹን ዝበለ ኣብ ጌተሰማኒ ከይተታሕዘ ከሎ፣ ጴጥሮስን ያዕቆብን ዮሃንስን ሒዙ ኣብ ጌተሰማኒ ክጽሊ ከሎ እዩ ነዛ ቃል እዚኣ ኢልዋ ማለት እዩ። ብርግጽ ቃል ጎይታ እያ፣ ዓባይ ጸሎት እያ። ግን እቲ ኣገልግሎት ቦታ ኣለዎ ከም ዝበልናዮ፣ ሕጂ እንታይ እያ እታ ኣርእስትና ዘላ? ኣብ መስቀል ኮይኑ ዝተዛረቦም፣ ጎይታ የሱስ ክርስቶስ ኣብ መስቀል ኮይኑ ዝተዛረቦም ሸውዓተ ቃላት መነመን እዮም? ኣብዚኣ ኢና ዘለና ማለት እዩ። ሰብ ተደሎ ኣቦየ መረጌታ ኣለኹ ትርሓስ። ሕራይ ዕድል ክህብ እንድየ ነዞም ዘይሳተፉ ዘለዉ ከዓ እምበር ተረዲአኩም ኣለኹ። ሕራይ። ሕራይ፣ ጽገ ትሰምዕኒ እንተሊኺ? ጽገ ትሰምዕኒ ኣለኺ? ሕራይ፣ ማማ ጽጌረዳ? ክንደይ ኢና በጺሕና ዘለና? ሳልሳይ ዲና? ራብዓይ ይመስለኒ። እዛ ራብዓይቲ ሕጂ። መጀመርያ ወኣቦይ ዝገብርዎ ይፈልጡን እዮም እሞ ይቕር በለሎም ኢሉ። ካልኣይ ኤሎሄ ኤሎሄ ላማ ሰበቅታኒ ኢሉ። ኤሎሄ። ሳልሳይ ሎሚ ኣብ ገነት ምሳይ ክትህሉ ኢኻ ኢልዎ። ሕጂ ኣርባዕተ። ሕጂ ኸ? ምልስ ኣነ ግዲ። እስኪ እዞም ስቕ ኢሎም ዘለዉ ገለ ኣፎም ተኸፈቱ። እሺ። ጽገ ትሰምዕኒ ኣለኺ? ሕራይ ማማ ጽጌረዳ። ኣዴና ኣይነ ኣለም ትሰምዓኒ ኣለኽን? እወ፣ እሰምዕ ኣለኹ። ሕራይ ሰለስተ በጺሕና ኣለና፣ ኣርባዕተ ተሪፎምና ኣለዉ። ካብቶም ኣርባዕተ ሓንቲ ጎይታ ኣብ መስቀል ዝበላ ሓንቲ ቃል ንደሊ ኣለና። እቲ መጺጽ ምስ ኣስተይዎ ተፈጸመ በለ። ብጣዕሚ ጽቡቕ፣ ብጣዕሚ ጽቡቕ። ናይ መወዳእታን ሻውዓይትን እያ። ተፈጸመ በለ። እወ። እወ፣ እቲ ንኣዳም ከድሕኖ ኢሉ እቲ ኩሉ ዝጓዓዞ ዝነበረ ጉዕዞ ካብቲ ኣዳም ዝወደቐሉ መዓልቲ ክሳብታ ሰዓት እቲኣ ማለት እዩ። በቃ ወይቤ ተፈጸመ ኩሉ እዩ ማለት እዩ። ቃለ ህይወት የስምዓልና። ኣሜን። እንተደሊኻስ ኣይሰኣኒ ማለት እዩ። ኣነ እኳ መጀመርያ ስለ ደይጀመርኩ ሎም መዓልቲ እየ ንህይወት ሓቲተ ኣበይ ከም ዘለኹም ፈሊጠ ከንብብ ኣምስየ እምበር። ብጣዕሚ ጽቡቕ፣ እግዚኣብሔር ይመስገን። እግዚኣብሔር ይመስገን። ሕራይ፣ ሕጂ እውን ጽገ እንተሊኺ? ኣርባዕተ በጺሕና ኣለና። ኤኮ ገብር ኣሎ። ኣቤት? ኣቦና፣ ኤኮ ገብር ኣሎ። ሰብ ይዛረብ ኣሎ። ኦኬ። ከም ምዃኑ ኤኮ ገብር ኣሎ። ሰብ ሕራይ፣ ይዛረብ ኣሎ። ሕራይ፣ ሚት ክገብርዋ እያ መምህር። ኖ፣ ኖ፣ ነቶም ከምኡ ዝገብሩ ዘለዉ እምበር። ሕራይ፣ ኣርባዕተ በጺሕና፣ ሰለስተ እዮም ተሪፎምና። ራብዒቲ ክብል ኣነ ኣቦና። ሓንቲ ዶ ክፍትን እሞ ካልኣይቲ? ክዴና ዕድል ክንህቦም ኢና፣ ሓንሳብ ከጸንሓኩም እየ። እሺ። ካልኣይ ንጽበ ኣለና እኮ ንሕና። እዎ፣ እሞ ዘይጠዓም። ዝበልክዋ ወሲድክያ እስኺ፣ ካልእ ከዓ። ሕራይ፣ ዶክተር ጽጋብ ትሰምዕኒ ኣለኹም? ዶክተር ጽጋብ ትሰምዑኒ እንተሊኹም? ሕራይ፣ እስከ ኣስሊ፣ ዓንተበይ ፈቲንኪ ነይርኪ? ኣስሊ ትሰምዕኒ ኣለኺ? ሕራይ፣ ኣቦና ሳሙኤል? ኣብ መስቀል ኮይኑ ዝተዛረቦም ጎይታ የሱስ ክርስቶስ ሸውዓተ ቃላት እዮም። ሸውዓተ ኣጽራሃተ መስቀል ይበሃሉ። ንሳቶም ከዓ ካብኣቶም ኣርባዕተ በጺሕና ኣለና። ወኣቦይ ዝገብርዎ ኣይፈልጡን እዮም እሞ ይቕረ በለሎም። ኤሎሄ ኤሎሄ ላማ ሰበቅታኒ ማለት ኣምላኸይ ኣምላኸይ ንምንታይ ሓደግካኒ? ዮም ትሄሉ ምስሌየ፣ ሎሚ ኣብ ገነት ምሳይ ክትህሉ ኢኻ። ወይቤ ተፈጸመ ኩሉ፣ ተፈጸመ በለ እዩ። ማማ ጽጌረዳ? ዓንዲት ክደግም ዶ? ዝደግሙስ ብዙሓት ጠጠው ኣቢልና ኣለና። ኣነ መጀመርያ ኣለኹ። ካልኣይቲ ኸዓ ኣነ። ኣበይ መርጌታ፣ ስምረት እየ ክፍትን ሓንቲ። ሕራይ ስምረት፣ ክጽውዓክ እንዴ ጸኒሐ። እወ። ጸሚኤ ካብተን ዝበለን ሓንቲ። ጸማእኩ፣ ብጣዕሚ ጽቡቕ። ሓሙሸይቲ ጸማእኩ። ቃል ህይወት የስምዓልና። ብጣዕሚ ጽቡቕ። ጸማእኩ፣ በቃ ነቲ ኩሉ ጸሚእዎ ዝነበረ ሰብ፣ ዕረፍቲ ጸሚእዎ፣ ገነት ጸሚእዎ ዝነበረ ዋጋ ከፊሉልና፣ እቲ ጽምኣት ማይ ህይወት ክንሰቲ ጎይታ ምእንታና ጸሚኡልና ኢሉ፣ ጸማእኩ በለ ኢሉ። ስለዚ ሓሙሽተ በጺሕና ኣለና፣ ክልተ ተሪፈናና ኣለዋ ማለት እዩ። እሞ ኣነ ሓንቲ ክብል። ምስ ማእከል ኢና። ኢደይ። ዘይጠዓሙ ሰባት ይጽበዩ ኣለዉ፣ ዘይጠዓሙ ሰባት ክንህብ ኢና ሕጂ። ሕራይ፣ ሕራይ። ዘይተሳተፉ ዘለዉ። እሺ። ሕራይ፣ ገነት የማነ ትሰምዕኒ ኣለኺ? ይስማዕ ኣሎ? ሕራይ፣ መምህር ተኽሉ? ጸሚኤ ተባሂለ። ብጣዕሚ ጽቡቕ። ነብሰይ ናባኻ የማዕቑብ ኣለኹ። ነብሰይ ናባኻ የማዕቑብ ኣለኹ። ክንደይ በጺሕና? ሽዱሽተ? ሽዱሽተ። ነብሰይ ናባኻ የማዕቑባ ኣለኹ። ኦ ኣባ ኣመሃጽን ነፍስየ ውስተ እዴከ። እዚኣ ናብዚኣ ዘእተወትና ዘላ ተረዲእናያ ኣለና። ቁጽሪ ሽዱሽተ እያ ማለት እዩ። ሻዱሻይ ሰዓት ነበረ። ሻዱሻይ ሰዓት ኣብቲ ግዜ እቲ ሻዱሻይ ሰዓት መዓልቲ ነበረ ንዝብል እያ። ኣስሊ ትሰምዕኒ ኣለኺ? ሓንቲ ተሪፋትና ሕጂ። ተፈጸመ። ተፈጸመ ተባሂላ እያ። ኣይጸናሕክን ማለት እዩ። እወ፣ ይቕሬታ፣ ተፈጸመ ተባሂላ፣ ዘይተባህለት ኣላ ሓንቲ። ኣነ ክብላ ብመርጌታ ሕጂ። ሕራይ፣ እንተተሳኢኑ ክትብልያ ኢኺ፣ እንተተሳኢኑ። እንተተሳኢኑስ፣ ሳላ ዝደለና ንረክብ ኣለና እኮ። ኤልሳ ትሰምዕኒ ኣለኺ? ኤልሳ። እወ፣ ሰማዕ ኣለኩ። ኣብቶም ጎይታ ኣብ መስቀል ኮይኑ ዝተዛረቦም ሸውዓተ ቃላት ኢልና፣ ካብ ሻዱሻይ ክሳብ ራብዓይ ሰዓት፣ ብሽዱሽተ ብጉባኤ ተጠቒሶም ኣለዉ። ሰሚዕኽዮም ኣይሰማዕኽዮምን? እወ፣ ሰሚዐዮም ኣለኩ። I think ኣይሰማዕክዋን ንማርያም ድበላ፣ እሳ ድያ ተሪፋ? እወ፣ ግርም፣ በልያ እሳ። ወድኪ፣ ጽቡቕ ኣለኺ ኤልሳ፣ ረኺብክያ ኣለኺ። እወ፣ ኣቲ ሰበይቲ እዚ ወድኪ እዩ፣ ነቶም ደቀ መዛሙርት ድማ፣ እዚኣ ድማ ኣዴኩም እያ። ብጣዕሚ ጽቡቕ፣ ብጣዕሚ ጽቡቕ። ንዮሃንስ ማለት እዩ። ዮሃንስ ጥራይ ነይሩ ሽዑ። ንዮሃንስ እንታይ ኢልዎ? እኔሃ ኣዴኻ ኢልዎ። ነዴና ቅድስቲ ድንግል ከኣ እንታይ ኢልዋ? እንሆ ወድኺ ኢልዋ ማለት እዩ። ስለዚ፣ እምነ ወእሙ ለእግዚእነ። ኩሉ ግዜ ሰንበተ ሰንበት እንታይ ንብል? እምነ ወእሙ ለእግዚእነ። ኣደ ጎይታና ብስጋ፣ ኣዴና ብጸጋ ንብላ ማለት እዩ። ካብ ቃል መስቀል፣ ካብ ኣጽርሃተ መስቀል ዝተወስደ እዩ ማለት እዩ። ንዮሃንስ እንታይ ኢልዎ? እነሃ ኣዴኻ ኢልዎ። ነዴና ቅድስቲ ድንግል ማርያም ከኣ እንሆ ወድኺ በላ ኢሉ። ስለዚ ኣደነት ናይ ኣዴና ቅድስቲ ድንግል ማርያም ብጎይታ የሱስ ክርስቶስ ንዓና ተዋሂብና። ንሕና ውሉድነት ከኣ ብጎይታ የሱስ ክርስቶስ ነዴና ቅድስቲ ድንግል ማርያም ተዋሂብዋ ማለት እዩ። ስለዚ ኣብ መስቀል ኮይኑ ጎይታ የሱስ ክርስቶስ እንሆ ወድኺ በላ፣ ንዮሃንስ ከኣ እንታይ ኢልዎ? እንሆ ኣዴኻ ኢልዎ። ዮሃንስ ከኣ ሽዑ ንገዝኡ ሒዝዋ ኸደ ይብል እቲ ወንጌላዊ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለ ተሳትፎኹም ከኣ ኩላህኩም ቃለ ህይወት የስምዓልና። ስለዚ ከይሓለፍናዮ ከለና ቁሩብ ደቃይቕ ኣለዋና። ሕቶ እንተልዩ ብዚ ናይ ሎሚ ኹን ኣብ ዝሓለፈ። ኣራይ። ናይ ግድን ኮይኑ ብሰማርያ ክሓልፍ ሲ ኩሉ ግዜ ኢና ንብላ እሞ ንምንታይ እዩ ናይ ግድን ኮይኑ? ንዓኣ ጥራሕ ንኽብል ድዩ ወላስ ካልእ መደብ ነይርዎ እዩ? ሕቶ ይስማዕ ኣሎ ድዩ? እወ። ብሰማርያ ክሓልፍ ግዲ ኾኖ ዝብል ዘሎ ሲ ነዛ ሰበይቲ እዚኣ ምሕላፍ ዲስ ዋላ ካልእ ትርጉም ኣለዎ እዩ ይብሉ ኣለዉ ኣቦይ መምህር። እሞ ካብቲ ዝጸናሕናዮ ሓሳብ ተልዩና እስኪ ካብ ጉባኤ። ብሰማርያ ክሓልፍ ግዲ ኾኖ። ክምልስ ዶ ኣነ? ሕራይ። ሰማርያ ሲ ካብ ይሁዳ ኣይራኸቡን፣ ጽልኢ ነይሮም። ሰማርያስ ካብቶም ናይ መጀመርያ ካብ ባቢሎን ኣብ ተፈልዮም ዝነበሩ ብጣኦት ዝኣምኑ ዝተደባለቐ ስለ ዝነበረስ ብዙሕ ኣይራኸቡን ነይሮም፣ ኣይፋተውን ነይሮም። ሰማርያስ፣ እቶም ይሁዳስ ንሰማርያ ይንዕቅዎም ነይሮም ስለ ዘይኣምኑ ብብዝሒ። ሕጂ እሱ ኸዓ ጎይታና የሱስ ክርስቶስ ንዕኦም ነቶም ጠፊኦም ዝነበሩ፣ እቶም ካብ ኣምላኽ ወፂኦም ዝነበሩ፣ ነቶም ዘይኣምኑ ዝነበሩ፣ ነቶም ሓጢኣተኛታት እዩ መፂኡ ጎይታና የሱስ ክርስቶስ። እሞ ብኡ ሓሊፉ ኸዓ ንዓኣቶም ንኸድሕኑ፣ ንዓኣቶም ናብ ኣምላኽ ክመፁ ንኽኣምኑ ማይ ህይወት ኢልዋ። ተትፈልጥዮ ሲ ማይ ህይወት፣ እቲ ዝዛረበኪ ዘሎስ ማይ ህይወት ምሃበኪ ነይሩ ኢልዋ። ካብኡ ዝሰተየ ከዓ ኣይፀምእን እዩ። ሕጂ ከምኡ ክብላ ከሎ እስኻ ዶ ካብ ኣቦና ያዕቆብ ዶ ትበልፅ ኢኻ ኢላቶ ነይራ። ብኣቦና ያዕቆብ ይኣምኑ እዮም ግን እቶም ይቕሬታ ሙሉየ፣ ምእንቲ ነቲ ግዜና ክንጥቀመሉ ብሰማርያ ክሓልፍ ግዲ ኾኖ ዝብል ሲ ነታ ሳምራዊት ድዩ ካልእ መልእኽቲ ኣለዎ? ፅቡቕ ትገልፅያ ኣለኺ ግን ነቶም ሳምራውያን ሕፅር ኣብለያ። ብዙሓት እንዲዮም ድሒኖም ሽዑ በታ ሳምራዊት ዝመፀ ገይሩ ንኻልኦት እውን ምድሓን ክህብ ደልዩ። እግዚኣብሔር ይመስገን። ፅቡቕ። ነቲ ኣብ መንጎ ሰብን ኣብ መንጎ ኣምላኽን ኣብ መንጎ ህዝብን ኣህዛብን ዝነበረ ናይ ፅልኢ ግድግዳ፣ ናይ ፅልኢ መንደቕ ከፍርስ ይመፅኡ እዩ። ስለዚ ግዴታ ዝኾነ ዘሎ ጎይታ የሱስ ክርስቶስ ንሰማርያ እንተዘይኣትዩ እቲ ኣብ መንጎ ሳምራውያንን ኣይሁዳውያንን ዘሎ ናይ ፅልኢ መንደቕ ኣይክፈርስን እዩ ማለት እዩ። ስለዚ ብሰማርያ ክሓልፍ ግዲ ኾኖ ማለት ነቲ ኣብ መንጎ ኣምላኽን ኣብ መንጎ ሰብን ዘሎ መንደቕ፣ ነቲ ኣብ መንጎ ህዝብን ኣህዛብን ዘሎ ናይ ፅልኢ መንደቕ ኣፍሪሱ ዕርቂ ክገብር፣ ሰላም ክገብር ብሰማርያ ክሓልፍ ግዲ ኾኖ እዩ። ኣብ ኤፌሶን ምዕራፍ 2 ቁፅሪ 13 ከንብብ እየ። እዚኣ ምስ ኣንበብኩ ግዜና ይኣክል ኣሎ። ነቦና ነቦይ ቀሺ ወልደ ትንሳኤ ናብ ኣውደ ምህረት ቃለ ምዕዳን ሂቦም ጸሎት ክገብሩልና ክዕድም እየ። ካልኣይ ኤፌሶን 2:13፣ ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም። ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ኸልካሊ ቀጽሪ እውን ዘፍረሰ ሰላምና እዩ እሞ፣ ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ፣ ንሱ ኸኣ ሕጊ ትእዛዝ ብስርዓት ብስግኡ ስዒሩ፣ ብመስቀል ነቲ ጽልኢ ብኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንስኻትኩም ርሑቓት ንዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። ስለዚ ብሰማርያ ክሓልፍ ግዲ ዝኾኖ ንህዝብን ኣብ መንጎ ህዝብን ኣህዛብን፣ ማለት ኣብ መንጎ ኣመንትን ዘይኣመንትን ዝነበረ ናይ ጽልኢ መንደቕ፣ ናይ ጽልኢ ግድግዳ ንምፍራስ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ተመሊሻ ክትከውን ተስፋ ገብር። ቃለ ህይወት ተስማልና ተመሊሳ። ሕራይ ነቦና ናብ ኣውደ ምህረት ይዕድም። ኣቦና እንታይ እዮም ዝብሉኒ ዘለዉ? ሕቶ እንተልዩ፣ ሓሳብ እንተልዩስ ናብ ጉባኤ ይብሉ ኣለዉ። ኣነ እዚኣ ሕቶ ኣላትኒ። ሕራይ። እዚኦም ሰማርያ ሲ ናይ ጽልኢ እዩ ነይርዎም። እቲ እምነቶም ግን ሓደ ዓይነት ድዩ ነይሩ ምስቶም ይሁዳ? እዚኣ ግለጸል። ወፂኺ ነርኪ? ወፃኽን ሙሉ ትከታተልና ጸኒሕኺ? እወ። መምህር ተኽሉ ዘንበቡልና እቲ ንጉስ ኣሶር፣ ስልምናሶር ዝበሃል ንጉስ ኣሶር ካብ ኣሶር ኣምፂ እዩ ኣብ ሰማርያ ህዝቢ ዘቐውም። ምክንያቱ ነቲ ህዝቢ ግዝኣቱ ከስፍሕ፣ ነቲ ህዝቢ ከሓናፍፆ፣ እቶም ካብ እስራኤል ዝወሰዶም ኣብ ኣሶር ክነብሩ ነቲ ባህሊ ወሲዶም፣ እቶም ካብ ኣሶር ዘምፁ ኸ ኣብ ሰማርያ ክነብሩ እዩ። ግን ፍቓድ ኣምላኽ ስለ ዘይነበረ ኣናብስቲ መፂኦም ክውድእዎም ጀሚሮም። ስለዚ እቲ ኣብ መንጎኦም ዝነበረ ምፍልላይ ካበይ እዩ ዝጅምር? እንታይ እዩ ትሰዓብዮንስ? ኣብ ዝሓለፈ መምህር ተኽማርያም ጽቡቕ ገይሮም ኣንቢቦምልና ነይሮም ማለት እዩ። ኣብኣ ተረዲኣትና ኣላ፣ ግን እቲ ኣብኣስ ነይረ ሰሚዐዮ ኣለኹ እሱ። ጽቡቕ። ግን ቁሩብ ኮንፊዝ ኮይና ዘለኹ ሲ፣ እሳሲ ካብ ኣቦና ያዕቆብ ዶ ትዓቢ ኢኻ? በቶም ይሁዳ ዝኣምንዎ ዝነበሩ ብኣብርሃም ብያዕቆብ ኩሎም ሲ ይኣምኑ እዮም ነይሮም፣ እዞም ሳምራውያን ማለት እዩ። እቲ ጽልኢ፣ እቲ ናይ ጽልኢ እዩ ነይርዎም እምበር ናይ እምነት ፍልልይ ኣይነበሮምን ማለት እዩ። ኩሉ ነይርዎም እምበር ከምቲ ዝሰማዕናዮን እግዚኣብሔር ፈርሕዎ ነይሮም። ጣዖታት ከዓ ኣብ ገገዝኦም ከዓ ጣዖታት፣ ኣሽማት ናይቶም ጣዖታት ከይተረፉ መምህር ተኽማርያም ከንብቡልና ጸኒሖም። ካብ ኣሶር፣ ኣብ ኣሶር ዘምልኽዎም ዝነበሩ ጣዖታት ኣብ ሰማርያ ምስ መፁ፣ እቲ መምህር ካብ ምርኮ፣ ካብቶም ምሩኻት መፂኦም እተን ካህናት ምስ መሃርዎን ከይተረፈ ንኣምላኽ ፈርህዎ፣ ኣብ ገገዛውቶም ከዓ ጣዖታት የምልኹ። ስለዚ ናብታ ታሪኽ፣ ናብታ ካልኣይ ነገስቲ እታ ታሪኽ ምልስ ኢልና ደጊምና ንርኣያ እሞኒ ዝያዳ ክትሰፊሓ። ሕጂ ምስ ይቕሬታ ነታ ግዜና ክንሕሉ ምእንቲ። ሕራይ ቃል ህይወት የስማዓልና ከንብባ። ኣሜን። ኩላህና ቃል ህይወት የስማዓልና። ኣቦና። ሕራይ ኩልኹም ከመይ ኣምሲኹም? ከመይ ውዒልኩም? እግዚኣብሔር ኣምላኽና ዝተመስገነ ይኹን። ነቦና ነቦይ መርጌታ ድማ ቃለ ህይወት የስምዓልና። ንዝመሃሩና ንሕና ድማ እቲ ንመሃሮ ዘለና ኣብ ኣእምሮና ከነሕድሮ እሞ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ድማ እግዚኣብሔር ይሓግዘና። ናይ ብሓቂ ምእመናን ጽቡቕ ተሳትፎ ነይሩ። ኣብ ትምህርቲ ስለ ዘለና ነተን ሸውዓተ ቃላተ ወንጌል ጎይታ ኣብ መስቀል ኮይኑ እተዛረበን ኩልኹም ምእመናን ድማ ጸዊዕኹመን። ተስፋ ገብር ድማ ብልምዲ ዘይኮነስ ኣበይ ኣበይ ከም ዝርከባ ጥቕሰን ድማ ሕጅኩመን ክትኮኑ ድማ ተስፋ ገብር። እዛ ከምዚኣ ትብልሲ ኣበየናይ ወንጌል፣ ኣበየናይ ምዕራፍ፣ ኣበየናይ ቁጽሪ እያ ክብለና ከሎ ሰብ ምዕራፋን ቁጽራን ኣበየናይ ወንጌል ምዃኑ ድማ ክንፈልጦ ኣድላዪ እዩ። እታ 6ይቲ ሰዓት ዝተዛረበን እየን ጎይታ። ሕጂ እታ 6ይቲ ሰዓት ፍርቂ መዓልቲ ማለት እዩ። 6ይ ሰዓት ብቤተ ክርስቲያንና ኣቋፃፅራ እዩ። በዚ ዘለናዮ ኣቋፃፅራ ድማ ፍርቂ መዓልቲ ማለት እዩ። ፍርቂ መዓልቲ ክርስቶስ ኣብ መስቀል እዩ ነይሩ ማለት እዩ። ከምቲ ኣቦና ክብሉና ዝፀንሑ እተን 7 ሰዓታት ዝበሃላ ስቕ ኢላ ኣይኮነትን ቤተ ክርስቲያን መሪፃተን። ተኣምር ዝተገብረለን፣ ናይ ድሕነትና ነገር ዝተፈጸመለን፣ ኣብ ክርስቶስ ዝበጽሖ ኩሉ ንዓና ክኸፍል ዋጋ ድማ እነስተንትነለን እዩ። ሕጂ ነተን ሰዓታት ፍርቂ መዓልቲ ክንጽሊ ከለና እንታይ ክንዝክር ኣለና? ስቕለት ጎይታ ክንዝክር ኣለና። ኣነ ክስቀሎ ዝግብኣኒ፣ ኣነ ንሞት ክፍረዶ ዝግብኣኒ፣ ኣነ ኣብ መስቀል ኣብ ኣእደወይ ኣብ ኣእጋረይ ሽንካር ክኣትወኒ ዝግብኦ፣ ንስኻ ግና ንጹህ ኣምላኽ፣ ንጹህ ጎይታ፣ ሓጢኣት ዘይብልካ ክነስኻ፣ ሓጢኣተይ ጸይርካ ኣብ መስቀል ዝተሰቐልካ ኢልና እናኣስተንተና ነቲ ሰዓት ፍርቂ መዓልቲ ክንጽልዮ ይግብኣና። ዋጋና እናዘከርና፣ ተኸፍለና ዋጋና እናፈለጥና፣ ናይ ፍርቂ መዓልቲ ጸሎት ጥራሕ ደይኮነሲ፣ ፍርቂ መዓልቲ እንታይ እዩ ንዓይ ተገርለይ፣ ፍርቂ መዓልቲ እንታይ እዩ ንዓይ ተኸፊልለይ ኢልና ኩለንተን ሰዓታት ነናተን ኣለወን እሞ፣ ፍርቂ መዓልቲ ጎይታ ኣብ መስቀል ዝተሰቕለን ኣብ መስቀል ኮይኑ ድማ ዝተዛረበን ኢኹም። ኩልኻትኩም ነተን ሸውዓተ ቃላተ ወንጌል ድማ ክትጠቕስወን ጸኒሕኩም እሞ፣ ጽቡቕ ምስታፍ እዩ። ነተን ኩለን ሰዓታት ግን በብግዚኡ ድማ ክንሪአን ኢና። ግን ኣብታ መጽሓፍ ጸሎት እውን ፍርቂ መዓልቲ እንታይ ዝገበረላ እዩ ትብል ስለ ዘላ፣ ነቲ ጸሎት እትው ክንብሎ ከለናሲ፣ እዛ ሕጂ ዝጽልየላ ዘለኹ ሰዓትሲ ንዓይ እንታይ ዝተገብረለይ እዩ? ታሽዓይቲ ሰዓት ተባሂላ ዘላ ኣብ ቤተ ክርስቲያንና ድማ ሰዓት 3 ማለት እዩ። 3 ጎይታ እንታይ ዝገበረላ እዩ? ነብሱ ዝወፀትላ። በቲ ሓደ ወገን ድማ ነቲ ብየማኑ ዝተሰቕለ ሽፍታ ድማ እንታይ ዝገበረላ እዩ? ሎሚ ኣብ ገነት ምሳይ ክትህሉ ኢኻ። ሕጂ እቲ ሰዓት ቀሊል ኣይኮነን። ስለይ ዝሞትካ፣ እስኻ መይትካ ህይወት ክትበኒ፣ ኣነ ክሞቶ ዝግብኣኒ ዝመትካለይ ክንብል ከለና፣ በቲ ሓደ ወገን ድማ ከምቲ ነቲ ሽፍታ ብየማንካ ዝተሰቕለ፣ ሎሚ ምሳይ ኣብ ገነት ክትህሉ ኢኻ ኢልካ ዝዘከርካዮ፣ ንዓይ ድማ ሓጢኣተኛ ባርያኻ፣ ጓልካ፣ ወድኻ ዘክረኒ እናበልና እናኣስተንተና ክንጽሊ እግዚኣብሔር ይሓግዘና። ከይሕዘኩም ደሓን ሓበሬታ ኣለኒ። ንዝመጽእ ዘሎ ሰሉስ ጾመ ነቢያት ክኣቱ እዩ። ብፈረንጂ ዕለት 24 ወርሒ 11 2020፣ ብግእዝ ድማ ዕለት 15 ሕዳር 2013 ናይ ነቢያት ጾም። ነቢያት ንምንታይ እዮም ጸይሞም? ክርስቶስ ክውለድ እዩ ኢሎም እዮም ጸይሞም። እሞ ንሕና ድማ ነዚ ጾም እዚ እንጾሞ እንታይ ክንቅበል ኢልና ኢና? ልደት ክንቅበል ኢልና ኢና። ምጾምና ኩሉ እንተ ደኣ ርኢናዮ፣ ኣብ መወዳእታ እንታይ ኢና ንቕበል? ዓቢ ነገር ኢና ንቕበል። እሞ እዚ ጾም እዚ ልደት ክንቅበለሉ ዝያዳ ኸ ነዚ ዘሎ ኣብ ሃገርናን ኣብ ጎረባብትናን ድማ ኲናት ክሃድኣልና፣ ሰላም ክወርደና፣ እቲ ዘሎ መቕዘፍቲ ነቲ ቀዛፊ ዲያብሎስ እግዚኣብሔር ደው ከብለልና ድማ ኩልና ምስ ጸሎት ኣሰኒና ነዚ ጾም እዚ ክንጾሞ ድማ እግዚኣብሔር ንኹልና ይሓግዘና። ካልኣይ ሕሙማን ኣለዉ። ነቶም ሕሙማት እናዘከርና ክንጽሊ ኢና። ከምኡ እውን እታ ምእንቲ ሰላም ትጽለ ጸሎት ክንጽሊ ኢና። ቅድሚኣ ገና ሓንቲ ሓበሬታ ኣላትኒ። ቅድሚ ሕጂ እውን ነጊርና ኔርና ብዙሕ ግዜ፣ ግን ገሌና ንርስዖ ኣሎና መስለኒ። እዛ ናይ ሰዓት 6 እንገብራ ጸሎት መጀመርያ ክንከፍት ከለና እቲ ካህን እንታይ ኢሉ እዩ ከፊቱ? በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኢሉ እዩ ከፊቱ። እታ መጀመርያ በስመ ኣብ ኢሉ ዝኸፈታ እቲ ካህን ነታ ኩላ ጸሎት ክሳዕ ትውዳእ እንታይ እያ? ትውክል እያ ማለት እዩ። ንርኣዮ እሞ በይንና ክንጽሊ ከለና መዝሙር 130 በስመ ኣብ ኢልና ጀሚርና ምስ ወዳእና መዝሙር 32 በስመ ኣብ ኢልና ዲና መልስና ነብል? እቲ ጸሎት እንታይ ኢና ንገብሮ? ንቕጽሎ ኢና ከለና። እሞ ምእመናን ድማ ክዕደለና ከሎ ብበስመ ኣብ ስለ ዝተጀመረ ነታ ዝተዋህበትና መዝሙር ዳዊት ትኹን ካልእ ጸሎት ትኹን ኣብኣ ከለና ኢና ከነንብባ ዘለና እምበሪ በብዝተቐበልናዮ በስመ ኣብ ኢልና ኣይንጅምርን ኢና። እዚ ድማ ስርዓት ቤተ ክርስቲያን ስለ ዝኾነ ክንሕዞ ክንፈልጦ ስለ ዝግብኣና ኢና እሞ ስለ ኩሉ እግዚኣብሔር ምስጋና ይብጽሓዮ። ንጸሎት ሓንሳብ ኣብ ዘዘለናዮ ኩልና ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከም ብሓድሽ ኩልን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም እዛ ሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኹሉ እትሕዝ ጎይታ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኦ ንጉስ ሰላም ሰላም ሃበና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና እውን ብሰላም ሓሉ። ኣብዚ ዓለም እዚ ምንባርና እውን ብሰላም ሓሉ። ኣብዚ ዓለም እዚ ምንባርና እውን ብሰላም ሓሉ። ንኹሎም መራሕቲ ሃገር እውን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻናን ዘለዉ ጎረባብትና እውን ብሰላም ሓልዎም። ኣብ ምእታውናን ምውጻናን ዘለዉ ጎረባብትና እውን ብሰላም ሓልዎም። ኣብ ምእታውናን ምውጻናን ዘለዉ ጎረባብትና እውን ብሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ትማሊ ዝነበርካ፣ ሎሚ ዘለኻ፣ ንጽባሕ ንዘለኣለም ዓለም እውን እትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ይኹን። ትማሊ ዝነበረ ሎሚ የለን፣ እቲ ሎሚ ዘሎ ድማ ንጽባሕ ኣይክህሉን እዩ። ንስኻ ግና ትማሊ ነርካ፣ ሎሚ ኣለኻ፣ ንዘለኣለም ዓለም ድማ ኣሎኻ። ቅዱስ እግዚኣብሔር ኣምላኽና፣ ንጉስ ሰላም ንስኻ ኢኻ እሞ፣ ሰላም ንደሊ ኣለና እሞ ሰላምካ ሃበና። ሰላም ንደሊ ኣለና እሞ ሰላምካ ሃበና። ሰላም ንደሊ ኣለና እሞ ሰላምካ ሃበና። ነዚ ኣብ ሃገርናን ኣብ ጎረባብትናን ዘሎ ኲናት፣ ውግእን ወረ ውግእን ንስኻ እግዚኣብሔር ኣምላኽና ኣቑርረልና። ነቲ ደም ዘፍሰስ ዘሎ ዲያብሎስ ይኣክል በለልና። ነቲ ደም ዝፍስስ ዘሎ ዲያብሎስ ይኣክል በለልና። ቅዱስ እግዚኣብሔር ኣምላኽና፣ ነዚ ውግእ እዚ እቶም ኣብ ስልጣን ዘለዉ እዮም ኣውጀሞ እሞ፣ ነዚ ውግእ እዚ ደው ከብልዎ፣ ናይ ሰላም ክእውጁ ድማ፣ ውግእ ክእውጁ ልቦም ዝተንከፈ ዲያብሎስ እዩ። ሰላም ክእውጁ ልቦም ክትንክፍ ንጉስ ሰላም ድማ ንዓኻ ንልምነካ ኣለና። ንጉስ ሰላም ልቦም ክትንክፍ እሞ ናብ ሰላም፣ ናብ ዘተ፣ ናብ መፍትሒ ኮፍ ኢሎም ክዘራረቡ ንልቢ ኩሎም ተንክፍ። ንሕልና ኩሎም ግዛእ እግዚኣብሔር ኣምላኽና። እቶም ብግንባሮም ዝድፍኡ ዘለዉ፣ እቶም ኣካሎም ከም ሳዕሪ ዝዕጸድ ዘሎ፣ ህይወቶም ዝሓልፍ ዘሎ፣ እቶም ኣካሎም ዝጎድል ዘሎ፣ እቶም ኣዕጽምቶም ዝስበር ዘሎ፣ ኣብ ቅድሚኦም ብሕልና ክረኣይዎም፣ እቶም ኣቦ ንበይኑ፣ ኣደ ንበይና፣ ውሉድ ንበይኖም ድማ በብዝወጽዎ እግሮም ናብ ዝሃቦም ንቕድሚኦም ፋሕ ኢሎም ዘለዉ ስድራ ቤት ቤቶምን ዓዶምን ሓዲጎም ክረኣይዎም እግዚኣብሔር ኣምላኽና ንስኻ ኣእምሮኦም ክፈት። ናይ መንፈስ ኣዒንቶም ኣብርህ እግዚኣብሔር ኣምላኽና። እሞ ነዚ ኩሉ ሪኦም፣ ነዚ ኩሉ ድማ እግዚኣብሔር ኣምላኽና ፈሊጦም፣ ንሕና ብዝኣወጅናዮ ኲናት እዩ ሰብ ከም ሳዕሪ ዝዕጸድ ዘሎ፣ ሰብ ብግንባሩ ዝድፋእ ዘሎ፣ ሰብ ኣካሉ ዝጎድል ዘሎ፣ ሰብ ድማ ካብ ናብርኡ፣ ካብ ቤቱ፣ ካብ ዓዱ ተማዛቢሉ ኣብ ኩሉ ፋሕ ኢሉ ዘሎ እሞ፣ ሕጂ ድማ ሰላም ክንእውጅ ኢሎም ክሓስቡ እግዚኣብሔር ኣምላኽና፣ ሕጂ እውን ንስኻ ኢኻ ሰናይ እትሐስብ እሞ ሰናይ ይሕስቦም። ሰናይ ይሕስቦም። ሰናይ ይሕስቦም እግዚኣብሔር ኣምላኽና። ካብ ውግእ ዝርከብ ዋላ ሓደ የለን። እንትርፈ ሞት ህይወት የለን። እንትርፈ ዕንወት ህንጸት የለን። እንትርፈ ምብትታን ድማ ምእካብ የለን። እንትርፈ ምዝኽታም ድማ ምጽንናዕ የለን ካብ ውግእ። እሞ እግዚኣብሔር ኣምላኽና፣ ኩሉ ነገር ንዓኻ ኣሕሊፍና ንህበካ ኣለና። ንዓና ጾር እዩ፣ ንዓኻ ግና ኩሉ ቀሊል እሞ፣ ኣቱም እትጽዕሩን ጾር ዝኸበደኩምን ናባይ ንዑ ከዕርፈኩም ኢልካና ኢኻ እሞ፣ ዕረፍቲ ካባኻ ንደሊ ኣለና። ዕረፍቲ ካባኻ ንደሊ ኣለና። ዕረፍቲ ካባኻ ንደሊ ኣለና። ኩሉ ወረ ሃገርናን ወረ ከባቢናን ጎረባብትናን ወረ ሰላም፣ ወረ ጽቡቕ ክንሰምዕ እግዚኣብሔር ኣምላኽና ፍቓድካ ይኹነልና። ፍቓድካ ይኹነልና። ፍቓድካ ይኹነልና እግዚኣብሔር ኣምላኽና። ነቶም ሓሚሞም ብጸሎት ዘክሩና ዝበሉና እግዚኣብሔር ኣምላኽና፣ ነቶም ኣስማቶም ዘለና ኣስማቶም ክንጽውዕ ኢና። ነቶም ኣስማቶም ዘይንፈልጦም ግና እስኻ ትፈልጦም ኣስማቶም፣ ኣበይ ምህላዎም ትፈልጦም፣ ስቓዮም ድማ ትፈልጥ ኣምላኽ ኢኻ እሞ፣ ስለ ኩሉ ሕሙማት ድማ እግዚኣብሔር ኣምላኽና ንልምን ኣለና። ባሮትካ ማቴዎስ ተወልደ መድህን፣ ወለተ ሚካኤል፣ ወለተ ሚካኤል ሰሊሆም፣ እቶም ካልኦት ድማ እግዚኣብሔር ኣምላኽና ኩሎም ንስኻ ኣስማቶም ትፈልጦም፣ ሕማሞም ፈውስ። ነቶም ካብ ክልቲኡ ወገን ብጥይት ኣካሎም ጎዲሎም ዘለዉ ድማ ስባሮም ጸግን፣ ስቓዮም ኣቑልል፣ ቁስሎም ፈውስ፣ ሕማሞም እግዚኣብሔር ኣምላኽና ምሕረትካ ኣውርደልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማኢታትን ጸሎት ኣይትፈለየና። ከምዚ በዚ ጽባሕ መዓልቲ ንደቂ እስራኤል መልኣካ ቅዱስ ሚካኤል ልኢካ ዝመራሕኻዮም፣ መዓት ከቑርር፣ ሰላም ክእውጅ ድማ ናብ ሃገርናን ጎረባብትናን መልኣካ ቅዱስ ሚካኤል ለኣኸልና። መልኣካ ቅዱስ ሚካኤል ለኣኸልና። መልኣካ ቅዱስ ሚካኤል ለኣኸልና። ከምቲ ሕሰም እስራኤላውያን ዝወዳእኻ፣ ሕሰምናን ሽግርናን ስደትናን ባርነትናን መከራናን ድማ መልኣካ ልኢካ ወድኣልና። ይኣኽለኩም በለና። ይኣኽለኩም በለና። ይኣኽለኩም በለና። እዚ እንጅምሮ ጾም ድማ እስኻ እትሪኦ፣ እስኻ እትቕበሎ ጾም ግበረልና። ኣብ መብልዕ ማል ክትውለድ ኢልና ኣይኮናን ንጸውም ዘለና፣ እንታይ ደኣ ኣብ ልብና ክትውለድ ኢልና ኢና እሞ፣ እስኻ ኣብ ልብና ተተወሊድካ ድማ፣ እስኻ ሰላም ኢኻ እሞ ሰብ ሰላም ንኸውን። እስኻ ፍቕሪ ኢኻ እሞ ንሕና ድማ ናይ ፍቕሪ ሰባት ኢና ንኸውን እሞ፣ እዚ ጾም እዚ እስኻ ክትውለደሉ ንልብና ዘዳሉ ጾም ግበረልና። መዓት ዘቑርር፣ ምሕረት ዘውርድ፣ ንኹናት ደው ዘብል፣ ንሰላም ዘምጽእ ግበረልና። ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ከተሕድረና ንልምነካ። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አበውየ ካህናት ወአበውየ ዲያቆናት ሩዳን ሳይሩከ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ንስቲ ክብራን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ከምቲ እግዚኣብሔር ዝኣዘዘና ንጸሎት ንንቃሕ። ብጸሎት እዩ ዝኹሉ ዝቕየር ሰላም ዝመጽእ እሞ እግዚኣብሔር ጸሎትና ይቀበለልና። ብሩኽ ምሸት፣ ብሩኽ ለይቲ ይግበረልና። እግዚኣብሔር ምስ ኩልና ይኹን። የቐንየልና።